ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ዘይጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ዮናስ፣ ሓባቤክ ሓቢቢ። ድምፂ እልልታ ይበስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ዳዊት መለስ ሓቢቢ። ኣንጸልካዮም ዘረካዮም ድሮ፣ ኩሉ ዓዱ ተክለ ሃይማኖት ሓቢብቲ። ሓመልካዮም ኣቶም ሰለሎ፣ ይከኣሎ፣ ይከኣሎ፣ ጅግና ይከኣሎ። ደሰ ፍስሃ ሓቢቢ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ፣ ንጭረት ፍጻመ ዘየላዝብ፣ ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ ሓመድ ድቤና ደው ንኸርክብ። ሸዊት ሓቢብቲ፣ ኣማን ዓይኖም። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ሴሳ ዘንቆልቁል ንሩባ። ወዲ ሙዓዝ ሓቢቢ። ይበን ጸበባ፣ እኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ። መብራት ሓቢብቲ። ይከኣሎ ጅግና ይከኣሎ፣ ይከኣሎ። ኣታ ሰብ ከመይ? ድምፂ እልልታ ይበስዓሎ፣ ሓይሊ መግዛእቲ ይበስዓሎ፣ ይፍኮዋሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ደናንታ። ኣብ ዓመትና ናብ ቃሕሰም ሰዓታ፣ ኣብ ዓመትና ናብ ቃሕሰም ሰዓታ። ፋኖስ ዓስባ ሓቢብቲ፣ ሰላም፣ ሰላም፣ ሰላም። ደመሰታ። ሰሪኖ። ይከኣሎ ጽሒፍካያ ዛንታ። ይከኣሎ። ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ድምፂ እልልታ ይጎስዓሎ፣ ሓይሊ መግዛእቲ ይስቓሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት። ናይ ህይወት ሕሱነት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ ከም በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ ከም በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ታቡር ሰዓዲ ጀራዲን ነዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምሽት ክትነብራ፣ ጀዲን ኢላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝሰዋሕተላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራሲ ህዝባ። ንጠምት ንደቡብ ጎቦ ኣምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለበጭዋ ሰራይን፣ መረብ ምላሽ ዝዓደይ ደምበላት ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ደጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራሲ ህዝባ። ብሓጋዝ ወሪድካ ዓደት ደመንሱራ፣ ተሰነይ ዓሊ ግብር ክሳብ ደብ ሑመራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ፣ ማርታ ተኽላይ ጉልቡብ ማሕሚዶ ነዝኸራ፣ ቀብሪ ወእቲ ኣርየን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገር ሃገርካ ጠምት ተዓዘባ። ሃብታም ዝተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ ዳባ፣ ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። ሕራይ። ሰላም፣ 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 ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ነዚ ሰላም እዚ ዝዘርኦ፣ ሰላም እዚ ዝዓጽዶ ኸኣ ህዝብና ህዝቢ ኤርትራ እዩ። ዝኸበረ ዋጋ ዝኸፈለሉ ኸኣ ንሱ እዩ። ስለዚ ሰላም ከም ትብሉኒ ተጠራጢረ ኣይፈልጥን። ሕራይ እምበኣር ናይ ሎሚ ምሸት ኣርእስትና እውን ሕጽርን ጽፍፍን ዝበለ ዓሻሲ ዝብሎ እምበር ዝበሃሎ ኣይፈልጥን ኣብ ዝብል ከም ምስላ ኣቦታትና ማለት እዩ። ግን ኣዝዩ ሓደ ዓቢ መጽሓፍ፣ መጽሓፍቲ ናይ ኣቦታትና ትፈልጥዎ ኢኹም። ሓንቲ ክንዲ ዓቢ መጽሓፍ እዩ፣ ቀደም መጽሓፍ ስለ ዘይነበረ ሕጂ ሓንቲ እንታይ ገብርዋ ጥቕልል ኣቢሎም ሓንቲ ዓባይ መጽሓፍ ገይሮም። ዓሻሲ ዝብሎ እምበሪ ዝበሃሎ ኣይፈልጥን። እዚ ክንብል ከለና እንታይ ማለት እዩ? ንዝህልው ኩነታት ዘሎ ኣርእስትና ኩሉ ግዜ ናትና መደብና መደብ ደቂ ሓደ ልቢ፣ ከምዛ ትፈልጥዋ ምስታ ጎኒ ጎንና ትኸይድ ዘላ ናይ ጸጋም፣ ንሕና ኸኣ ናይ የማን፣ እሶም ናይ ጸጋም፣ ንሕና ናይ የማን፣ ኣብ መጨረሻ ኣብታ ጸባብ ዓንኬል እትው ኣቢልካ፣ ሕንቕ ኣቢልካ ንዖም ንምድርባይ። ካልእ ስራሕ የብልና፣ ካልእ ውዲት የብልና፣ ካልእ ንሕና ከይመጹና ጥራይ። ተመጺና ኢና ምክልኻል ስለ ዝኾነ፣ ኣብ ምክልኻል እዩ ሓይልና እሞ፣ ጆባእ በሉኒ ኢኹም ከምቲ ልሙድ ኣብቲ ፕራይቨት ሃይ በሉኒ፣ ስጋዕ ሃይ ትብሉኒ፣ ሙዚቃ ከጋብዘኩም እየ፣ ግን ሃይ በሉኒ። መርምር ብጻይ ገምግሞ ጉዕዞኻ፣ ናርኻ ወንጭፍ ዘክር ጀጋኑኻ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። መርምር ብጻይ ገምግሞ ጉዕዞኻ፣ ናርኻ ወንጭፍ ዘክር ጀጋኑኻ። ምሉእ እዩ ስንቅና ገና ክንብገስ ከለና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጡይነት ረቢጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ በሃልኪ፣ ብርቱዓት ውግኣት ኣዝዮም መረርቲ፣ ተኹሲ ናይ መዳፍዕ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ ክጅምሮ ካብ ምዝላቕ ንነጆ፣ ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ብሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወጸ ኲናት ዒላ በርዒድ እዩ መስኪሩ። ጉዕዞ መዓሚደ ሕጂ ንዘክሮ ብመንፈስና፣ ንሳተን ብዕስለ ታንኪ ብጎላጉል ዘራጊቶ ክመስል ዶሮና፣ ኣይሕለሎ። ኣብቲ ናተይ ፕራይቨት ሃይ በሉኒ ኢኹም፣ እቶም ኣብዚ ሃይ በሉና ትብሉ ዘለኹም። ሓዝካ ርክብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም፣ ኣብ ርእሲ ስኸሞም ስኸም ብጻዮም ደሪቦም፣ ኣነ ክጸሚ እስኻ ርወ፣ ኣነ ክጠሚ እስኻ ጽገብ፣ ኣነ ክስዋዕ እስኻ ሰዓብ እናተባህለ፣ ብራሾ ማይ ብመኽደና ክትመቓቐል፣ ጽማቕ ፈልሲ ተሰትዩ ኣቑጽልቲ ተሓይኹ ወራራት ክምከት፣ ሓንቲ ዓጽሚ በብታራ ክትምንጨት። ኣየወ፣ ኣብቲ ርሱን ኲናት የዕጽምታ ተሴራ ደማ ዛሕዛሕ እናበለ ኣትኪላ ክትጫፋለቕ፣ ገለን ኣብ ናይ ሳንጃ ጉድጓድ ቁመንኣ ተዓጻጺፋ ክትቅበር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ ለበዋ እዩ ነይሩ። ኣብ መጨረሻ ህሞት ናይ መስዋእትነት ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። እዋይ ክመርር ኩነት ዝተሰግረ፣ ብውዲት ሓያላን ተሸንቅረ። ሚዛን ሓይሊ ኣንጻርና ምስ ዘበለ፣ እቶ ምዝላቕ ምስ ተባህለ፣ ሓድሽ ኲናት ምስ ሶቭየት ተጀመረ። ተናውሐ እቲ ኲናት ቀጸለ። እዚ ግን ሰረት ኣለዎ ካብ ዝሓለፈ። ህዝባዊ ሓይልታት ክትብገስ ካብ ባዶ ኢዳ፣ ኣብ መኣዝንካ ዘጥፍእ ጎላጉል ምድረ በዳ። ከዋኽብቲ ክትጽበ ኣንፈት ናይ ጉዕዞኻ፣ ነዊሕ ጉዕዞ ኣብቲ ርሱን ሑጻ። በቃ የእኪልና ኢለን ኣእጋር ባዕለን ክዕጸፋ፣ መስተንክር ታሪኽ ተፈጺሙ ብሓሊማ መሬት ዳንካልያ፣ ኣብ ሰሜናዊ ባሕሪ በዓላ ጎዳጉዲ በዓቲ ተሓቢእኻ። ብቕድድም ተደቢርካ ክስተ ደም ናይ እንስሳ፣ ብሰንኪ ማይ ጽምኢ ዝተሰውኡ ኣለዉ፣ ካብታ ናይ ሓባር ስጉሚ ብትዝታ። እዚ ኩሉ ግን ካብ ምንታይ? እዚ ኩሉ ግን ካብ ምንታይ እዩ? ዘይዕጸፍ ኪዳን ኣትዩ ሓፋሽ ህዝቢ፣ ድልድል ናይ ሓጺን ኮይኑ መሰጋገሪ፣ በኹሪ ገዛ ሕሳስ ልደ ወፊኑ መስዋእቲ፣ ካብ ቁንጣሮ እቶቱ፣ ካብ ጎደሎ ደሞዙ ወፊኑ ክትዓቢ፣ ምስ ደቁ መኺሩ ብትሕቲ ጽላል ገረብ ኣብ በዓቲ፣ ልዕሊ ኩሉ ስምረት ጠሊቡ ከይዕንቀፍ ቃልሲ። በዚ ኩሉ ዕንቅፋት ተሳጊረን ናይ መጻኢ ዝረኣያ ኣዒንቲ ናይ ሰብ ኣይበሃላን እየን እንትርፎ ናይ ንስሪ። እንታይ ዝበለ እምነት ሞራል ነይሩ ዘይብሉ መስፈሪ፣ ብዓይነት ተሸፊኑ እቲ ዋሕዲ ቁጽሪ፣ ብቆሎ መሸላ ክስግር መሪር ኲናት ግልዕ ገረግር ኣስመራ ብትሪ። ነዚ ሕራይ ምስ ግዜ ክንጥቀመሉ ሃይ ትብሉ ኣለኹም መስለኒ። ዕድል ክህበኩም እየ ነቲ ግዜ ክንጥቀመሉ መታን። ኦከይ፣ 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 ኦከይ። ስዑድ ኣብዚ ሃይ ትብልና ኣለኻ፣ ግን ሓንቲ ወይ ደዊልካ ነይርካ መስለኒ። ስዑድ ሑሰን። ስዑድ ሑሰን። ስዑድ ሑሰን። ስዑድ ሑሰን። ሕራይ ስዑድ ኣይሰርሕን ኣሎ ናትካ። እቶም ዝጻረፉ ዘለዉ ደሓን በዚ ከም በዓል ዘመን ገለመለ ተናጣጢሮም ስለ ዝኾኑ ኣይትገደሱሎም። ሕራይ ካልእ ምናልባት እንተለኹም ሃይ በሉኒ። ስዑድ መስመርካ ኣይሰርሕን ኣሎ፣ ኣየልዓልካንን። ኦከይ። እቶም ሃለውለው ዝብሉ ዘለኹም ኣፍኩም ሓዙ። ሙሉእ ሃይለ። ኦከይ። ናባይ ደውል። ኦከይ። ሙሉእ ሃይለ። ሙሉእ ሃይለ። ሙሉእ ሃይለ። ሃሎ። ሃይ፣ ሃሎ፣ ከመይ? ሃሎ፣ መርሓባ ሙሉእ። ሰላም ዶ፣ ከመይ ከ፣ ደሓን ዲኻ? መርሓባ ሓቢቢ፣ ኩሉ ሰላም እዩ። እዚ ዝገብሮ ዘለኻ ስራሕ እንታይ ስራሕ እዩ እዚ? እንታይ ዓይነት ስራሕ እዩ እዚ ትገብርዎ ዘለኹም? ከመይ ማለት? ኣይተረዳእንን፣ ኣብርሃልና ክቡር ሓውና። ሃገር እንዳሸጥካሲ እንታይ ኣብርሃልና እዚ ደኣ? ቁሩብ እርዳእካ ይከብድ። ናይ መን ሃገር ኢኻ ትብል ዘለኻ? ቅድም ስኻ ናይ መን ሃገር ኢኻ? ፈሪሐ ከማን ዓጺባ ደሓን። ናይ መን ሃገር እዩ ዝዛረብ ዘሎ? ኦከይ። ሕራይ። ሕራይ። ካልኦት እንተለኹም ሃይ በሉኒ። ተዘየለኹም ክጅምር እየ ማለት እዩ። ምክንያቱ ነቲ ግዜ ክንጥቀመሉ ኣለና። ኦከይ። ናይ 2737 ድልዮም ይገሊኦም። መን ኣሎ ሃይ ዝብል? ሕራይ እምበዓር ኩሉ ግዜ ከምቲ ልሙድ ኣነ እውን ክጅምር እየ ማለት እዩ። መደብና ሰዓትን ሰዓትን ፈረቓን እዩ ዘሎ ፕሮግራምና፣ መደብ ደቂ ሓደ ልቢ ንዓኹምን ንዓይን ንኩሉ ማለት እዩ። ሕራይ ምናልባት ዓሻ ዝብሎ እምበር ዝበሃሎ ዘይፈልጥ ወይ ከዓ ኣይፈልጥን እዩ ክንብል ከለና እንታይ ማለት እዩ? ምናልባት ኣብ ሶሻል ሚድያ ኢና እቲ ንዛረቦ ኩሉ ግዜ። እዚ ኣብ ሶሻል ሚድያ ዝበሃል ዘሎ ብዛዕባ ዘየሎ ኣብ ኤሪትራ፣ ከምዚ ሕጂ ሓውና ደዊሉ ዝጸንሐ ኣብ ኤሪትራ ዘሎ ኣበይ ከም ዘሎ ይፍልጥኒ፣ ኣብ ሶፋ ተጓሒፉ ምስ ወዓለ ምስ ሓደረ ዘይፈልጣ ማለት። ሕጂ ኩሉ ግዜ ምዕራባውያን ዝሃቡኻ ቁርሲ በሊዕኻ ንኣምላካ መስጊንካ ኣክንዲ ምድቃስ ኣብ ኤሪትራ ዘየለ ማለት እዩ። ሕጂ እሶም ዝብልዎ ጥራሕ እዮም ዝፈልጡ፣ ዝበሃሎም ግን ኣይፈልጡን እዮም። ሓደ ካብኡ ስለ ዝጀመረልና መጀመርያ ኢሉ ካብ ባዕሉ ደዊሉ ደሓን እቶ ብዛዕባኦም እየ ከማን ክዛረብ ኣብቲ ርእስቲ ማለት እዩ፣ ብዛዕባኦምን ብዛዕባ ካልእ ዘሎ ማለት እዩ። ሕጂ እዚኦም ዓያሸሹ እንታይ እዮም ዝብሉ? ብዛዕባ ዝብልዎ እምበር ዝበሃሎም ግን ኣይፈልጡን እዮም። ብፍላይ እዞም ከም ስም ኩሉ ግዜ ከም ተቋመርቲ ዝጽዋዓኩም ዝጠፈሸ ሸቃጣይ ከምዚ ዝብለኩም ኩሉ ግዜ ናብ ሓደ ሕሙም፣ ናብ ሓደ ጽሉል፣ ናብ ሓደ ዕቡድ፣ ናብ ሓደ ሕማቕ ነገር ክትደልዩ ለይትን ቀትርን ኣብ ኤሪትራ ዘየለ ለይትን ቀትርን ትብልዎ ማለት እዩ። ንስኹም ትብልዎ እምበር ትበሃልዎ ከዓ ኣይትፈልጡ። ንሕና ከዓ እንታይ ንብለኩም ንዓኹም መስለኩም? ነዞም ዓሸሹ ከምዚ ዓይነት ኤርትራ ክንብል ከለና ናይ መን እያ ኤርትራ? ኤሪትራ ናይ ሓሳዊ ኣብ ሰፋ ኮይኑ ድዕንድር ኣይኮነትን። ኤሪትራ ናይ ሓደ ሎቕማፅ ዕሱብ ኣይኮነትን። ኤሪትራ ናይ ሓደ ኣቃጣሪ ስቕ ኢሉ ገዛ ገዛ ኮይኑ ዝዛረብ ኣይኮነትን። ኤሪትራ ኣብዚ ሕሾ ሶፋ ኮይኑ ሕጊ ደፅድቕን ደፍርስን ኣይኮነትን። ኤሪትራ ናይ ጫማ ወልወልቲ ናይ ገዛእትና ናቶም ዝውልውሉ ኣይኮነትን። ስለዚ እዚኦም ዓሸሹ እንታይ ንበሎም? ከምዚኦምን ካልኦት ከ ኣለዉ ማለት እዚኦም ዓሸሹ እንታይ ንበሎም? እዚኦም ዝብልዎ እምበር ዝበሃልዎ ዘይፈልጡ፣ ዝብልዎ እምበር ዝበሃልዎ ዘይፈልጡ። ንኣብነት ከምዚ ናይ በዓል ሬድዮ ሳጥናኤል፣ ከም በዓል ራድዮ ሳጥናኤል እንታይ ገብሩ መስለኩም? ናይ መጨረሻ ሞቶም እንዲ በፂሑ፣ እቲ ሞት ምስ በፅሑ እንታይ ገብሩ? ገዛ ገዛ ከይዱ እንታይ ኢሉ ክስቶ? ገለ ባ ክስቶ ዝተዛረቦ ተሎ ሃብና፣ ወላ ክስቶ ዝተዛረቦ ባ ከምዚ ግበርልና፣ ንክስቶ ባ ከምዚ ጌርካ ኣገርህልና፣ ንክስቶ ባ ከምዚ በልዮ። እዞም ህግደፍ እዚኦም በዓል ክስቶስ እንታይ ይመስሉ? እዚኦም ሕጂ እቲ እሶም ዝብልዎ ዝበሃልዎ ግን ኣይፈልጡን። ናይ መጨረሻ ኩሉ ግዜና ንዛረበሎም። እዚኦም ከምዚ ሕጂ ደው ኢሉ ዝፀንሐ ማለት እዩ። እቲ እሶም ዝብልዎ ኣብ ኤሪትራ ዘየለ፣ ንኤሪትራ ኣይፈልጥዋን እዩ። ኤሪትራ ኣብ ምንታይ ኣላ? ኤሪትራ ንኽትመፅእ እንታይ ጌራ? እንታይ ዋጋ ተኸፊልዋ? እንድሕር ንምምፃእ ዋጋ ተኸፊልዋ፣ ንምህናፃ እንታይ ከም ዝኽፈላ፣ ንልእላውነታ ንምዕቃብ እንታይ ከም ዝኽፈላ እዚኦም ኣይፈልጡን እዮም። እዚኦም ኩሉ ግዜ እንታይ እዮም? ከምዚ ብምንታይ ክምስሎም መስለኩም? ኳሓልቲ መሲሎም መንቆርቲ፣ ንሃገር ኤርትራ ዝኽሕልዋ ዝመስሉ፣ ሓለይቲ ዝመስሉ ግን ዘይፈልጡ። እዚኦም ኩሉ ግዜ ድብልዎ እዮም ዝፈልጡ እምበር ዝበሃሎም ኣይፈልጡን እዮም። ኤርትራ ግን ናይ መን እያ? ናይቶም ካብ ምዕራፍ ኣትሒዞም ስጋዕ እዛ ሕጂ ክዳኖም ጫምኦም ዘይቀየሩላ፣ ናይቶም ንስሊኣ ኢሎም ኣብ ንእስነታ ከም ሽምዓ መኺኾም ኣብ መላእ ኩርናዕ ዓለም ዘለዉ ሰማእታትና። ሰማእታት ምስዋእ ጥራሕ ዘይኮነ ግን ክብሪ ሰማእታት ዝሕሉ መሪሕ ህዝባዊ ግንባር ወይ ከዓ መንግስቲ ኤርትራ። ናይቶም ስጋዕ ሕጂ ካንሾምን ጫምኦምን ዘይቀየሩ፣ ናይቶም ኣብ ዓለም ዘሎ ጥዑም ዝብላዕ ጥዑም በሊዖም ዘይፈልጡ፣ ናይቶም ኣብ ዓለም ዘሎ ጥዑም ዝስተ ሰትዮም ዘይፈልጡ፣ ንህዝብን ሃገርን ኢሎም ሞባእ ዝተወፈዩ ብህይወቶም ከለዉ መስዋእቲ ዝኸፈሉ ኤርትራ ናይዚኦም እዩ። ልዕሊ እዚኦም ንኤሪትራ ዝሓልየላ፣ ልዕሊ እዚኦም ንኤሪትራ ዝገብረላ፣ ልዕሊ እዚኦም ንኤሪትራ ኣለኹልክ ዝብላ ሰብ እንተሎ፣ ኣብ ኣሜሪካ ኮንካ፣ ኣብ ዓዲ እንግሊዝ ኮንካ፣ ኣበይ ኮንካ ኢኻ እሞ ንስኻ ከምዚ ዶ ይኸውን፣ ዲክታተር መንግስቲ፣ ሰራቂ መንግስቲ፣ ሓያል ከምዚ ዶ፣ ሽፍታ ዶ፣ ቀታሊ ዶ፣ መላኺ ዶ? እዚ ኣበሃህላ ናይ ዓሸሹ ማለት እዩ። ዝብልዎ እምበር ዝበሃሎም ኣይፈልጡን እዮም ዝብል ከዓ ነዚኦም እዩ ዝምልከት። ቅድም ቀዳድም መጀመርያ እዚኦም መን እዮም? ንኤሪትራ ዝሓሊላ ዘይኮንኩስ ንኤሪትራ ክትዕንብብ እንተሪኦም ነቲ ናታ ፍረ ንዋያ ክብዎ፣ ንፀዓዱ ኩንትራት ዝገብሩላ፣ ነዞም ለመንቲ ምስቶም ለመንቲ ኮይኖም ኩንትራት ዝገብሩላ፣ ነቶም ሓደ ክልተ ጓሓፋት ምስኦም ኮይኖም ከዓ እግሮም ዝልሕሱላ። እዚኦም ሕጂ እንታይ እዩ? መንነት ኣብ ጅባኻ ሒዝካ ምኻድ ቀሊል እዩ። እዚ ወረቐት ሒዝካ መንነት ኣነ ኤሪትራዊ እየ፣ ንኤሪትራ ሓልየላ እየ ዝገለ ንሕጂ እውን ተዛሪብና ኣለና ቅድሚያ። መንነት ቅድም ኣብ ጅባኻ ሒዝካ የኮንካን። ከምዚ ሓደ ቁርኣን ወይ መፅሓፍ ቅዱስ ኣብ ትርኣስካ ሒዝካዮ ወይ ኣብ ሻንጣ ሒዝካዮ ምዛር ክርስትያን ወይ ከዓ ሙስሊም ዘይገብረካ፣ መንነት ኤርትራ ከዓ ኣብ ጅባኻ ሒዝካ ኤርትራዊ ኣይገብረካን። መጀመርያ መንነት ኤርትራ ካበይ እዩ መፅዩ? ትርጉም መንነት ክትፈልጥ ኣለካ። ንመንነት ኤርትራ ዝተኸፍሎ ዋጋ ክትፈልጥ ኣለካ። ሽዕኡ ኣተዓቃቕባ መንነት ከ ለይትን ቀትርን ከዓ ንዓ ክትሕልዋ ኣለካ። ኣብ ጅባኻ ጌርካያ ከይትቕደደካ ጥራሕ ኣይኮነን። ክብራ ከይትንከፍ፣ መሰላ ከይግፈፍ፣ ሕብራ ከይሃስስ፣ ታሪኻ ከይድምሰስ። እዛ መንነት እዚኣ ከምዚ ከማኹም ገዛ ገዛ ከይዶም ኣኽላባት ናይ ውራይ ከምኡ ገይሮም ኣይኮኑን መንነት ኣረኪቦምና። ኣኽላባት ውራይ ገዛ ገዛ ከይድካ ይሕሱ፣ ውራይ ውራይ ከይድካ ዓፅሚ ኣሪ እምበር ካልእ ዝገብሮ ነገር የለን ከልቢ ውራይ። ኩላኹም እዞም ከምኡ ኢልኩም ትዛረቡ ዓሻሲ ዝብሎ እምበር ዝበሃሎ ኣይፈልጥን እዩ ዝብለኩም ከዓ ንዓኹም እዮም ነቶም ኣኽላባት ውራይ ብምልኦም መደምደምታ ክበኩም። ኩላኹም ኣኽላባት ውራይ ፈቐዳ ገዛ ገዛ ከይድኩም ትሕሱ፣ ብዛዕባ ኤርትራ ኣሎን የለን፣ ኣብ ዋይት ሃውስ ትኸዱ፣ ኣብ ጀኔቭ ትኸዱ፣ ኣብ ቤት ፅሕፈት መለስ ተንቤናይ ትኸዱ፣ ኣብ ደብረ ዘይት ከይድኩም ኣዋልድ ሒዝኩም ትዘሩ፣ እቶም ገዛ ገዛ ከይድኩም ትዛረቡ፣ ሕጂ እውን ገዛ ገዛ ከይድኩም ንህግደፍ ክንዕንዋ ኢና፣ በውራጃ ትምድቡ፣ ኣውራጃ ገዛ ገዛ ከይድኩም ላዕልን ታሕትን ትብሉ፣ ንዓኹም እያ ቅድም እዚኣ። ዓሸሽ እንዲኹም በጀካ ትብልዎ ትበሃልዎ ግን ኣይትፈልጡን እዮም። ንስኻትኩም ግን ኣኽላባት ውራይ ኢና ንብለኩም ንሕና ኸዓ። ኣኽላባት ውራይ። ንስኹም እንታይ ከም ንብለኩም ስለ ዘይትፈልጡ ኣኽላባት ውራይ። ሸየጥቲ ሃገር፣ ሸየጥቲ መንነት፣ ኣሕሰርቲ መንነት፣ ንህዝቦም ዘይሓልዩ፣ ብህዝቦም ዝቋመሩ፣ ብህዝቦም ዝሽቅጡ፣ ክበልዑ ደልዮም ብሓሶት መልሓሶም ዝርህፁ፣ ሓንቲ መዓልቲ ንሃገር ኢሎም ግንባሮም ርሂፆም ዘይፈልጡን ንሃገር ኢሎም ከዓ ደም ቂዕ ኢሎም ዘይፈልጡ እዚኦም እዮም እቶም ቀዳሞት ኣብዚ ነዛ ዝብልዎ እምበር ዝበሃልዎ ዘይፈልጡ። እታ ርእስትና ከዓ ንዖም እያ። ኤርትራ ናይ መን እያ? ናይቶም ስጋዕ ሕጂ እፎ ኢሎም ጫማኦም ዘይውፁ፣ ስጋዕ ሕጂ ካምሻ ከምዛ ናተይ ደይብሎም፣ ለይትን ቀትርን ከርተት ድብሉላ፣ እዚ ጨጉሮም ጸሊም ዝነበረ ከም ናተይ ጻዕዳ ዝተቐየረሉ ደየለ ከዓ ናይ ገሊኦም ኣዒንቶም ካብ ንስሪ ካብ ጫፍ ናብ ጫፍ ዝርኢ ዝነበረ ብዘይ ሓገዝ ክሻፋ ሕጂ ከዓ ዳቪስታ ሓቲቱ፣ ኣብራኾም ካብ እምባ ናብ እምባ ዝዘልል ዝነበረ ምርኩስ ሓቲቱ፣ ስጋብ ሕጂ ግን ኣለኹልካ ሃገረይ ንዓኸ ዘትንክፍ ወይሉ ዝብል ኣብቲ ሃገር ዘሎ ነቲ ሃገር ዝመርሕ ዘሎ እሱ ጥራይ ኤርትራ ናት ዋኑ እያ። ናቶም እያ እቲ ሃገር። ብኣፍካ ጣቋ ቅጫ በጠቃ ከም ዝብልዎ ኣቦታትና ወይ ኣዴታትና ብኣፍካ ብሕሸካ ኮይና ኣብ ዲያስፖራ 100 ዓመት ኣቦታቶም ከርተት ኢሎም ዝሃነፅዎ ፓላሰ ደቂስካ 100 ዓመት ከርተት ኢሎም ዘጽደቕዎ ሕጊ ኣጽዲቕካ ኣብዚ ኾንካ ብዛዕባ ምዕራባውያን ናብ ኤርትራ ዘሎ ኣይኮነን። ንሕና ኤርትራውያን ኤርትራውያን እምበር ንኣሜሪካ ክንመስል ኣይንደልን። እዚ ጭርሖ ናትና እዩ፣ ናይ ነፍሲ ወከፍ ኤርትራዊ። ንሕና ክንመስል እምበር፣ ንሕና ኸዓ ንሕና ኤርትራውያን እምበር ንዝኾነ ጎረቤትና ክንመስል ዘይንደሊ ፍጡር ኢና ንሕና። ንሕና ኸዓ ንሕና ኤርትራውያን ኢና። ንሕና ኤርትራውያን ክንበሃል ከዓ ኣሜሪካ ኣይመረቐትልና፣ ካናዳ ኣይመረቐትልና፣ ቻይና ኣይመረቐትልና፣ ሱዳን ኣይመረቐትልና፣ እዞም ቆንዳፋት ኣይመረቑልና። ንሕና ክንከውን ሃገረ ኤርትራ ከም ሃገር ክትህሉ እዞም በዛ ድሕረይ ዘለዉ ትሽዓተ ብሄር ዋጋ ከፊሎምላ። ዋዕሮ ኤርትራዊት ኣደ፣ ኣደ 10 10 ከፊላ፣ ኣደ ሓደ ሓደ ከፊላ፣ ነዚ መሪር እዚ ቃልሲ ከዓ ኣሕሊፋ፣ እዛ ሃገር እዚኣ ከዓ ናትና እምበር ናይ ካልእ ኣይኮነትን። እንዳማትና ከዓ ኣይቀርብዋን እዮም። ናጽነትና ናይ ገዛእ ርእስና ደኣ እምበር ናይ ካልእ ናጽነት ኣይኮነን ዝውክል። ናጽነትና ብኽቡር ዋጋ ዝተረኽበ ደኣ እምበር በዞም ከምዞም ሎማኖ ገዛ ገዛ ኸይዶም ኣብቲ ሓንቲ ሓንቲ ሰበይቲ፣ ኣብቲ ሓደ ሓደ ወዲ፣ ኣብቲ ሓደ ዝተጸለለ፣ ኣብቲ ሓንቲ ዝተጸለለት ገዛ ገዛ ኸይድካ ኣይኮንካ ናጽነት ዝመጽእ። ወይ እንዳተጻረፍካ ኣይኮነን መንነትና ናጽነትናን መጺኡ። መሪር መሪር ካብቲ ድመረረ ጨሊጦም እዮም ነቲ ዕረ ናጽነት ኣምጺኦም። ኣብቲ ጸልማት ደቕደቕ ንሎማዓንቲ ክወግሕ እዩ ዘይበሃል ዝነበረ ብርሃን ደውግሖ ኣቦታትና እዩ። ስጋብ ሕጂ ከዓ ዕጥቆምን ቁልፎምን ደይውረዱ ማለት እዩ። እዚኣ እዛ ሃገር እዚኣ ቅድም ንዖም ትምልከት። እቶም ኣብዚ ዘለኹም ትብልዎ እምበር ትበሃልዎ ዘይትፈልጡ ሓሰውቲ፣ መዳናገርቲ፣ ሸየጥቲ ሃገር፣ ረገጽቲ ህዝቢ፣ እስኹም ሕጂ እዛ ሃገር እዚኣ ንዓኹም ኣይትምልከት፣ ንደቅኹም ኣይትምልከት፣ ንደቂ ደቅኹም ኣይትምልከት። ምኽንያቱ ወዲ ኸዳዕ ኸዳዕ እዩ፣ ወዲ ጠላም ጠላም እዩ፣ ወዲ ሓሳዊ ኸዓ ሓሳዊ እዩ፣ ወዲ መታለሊ ኸዓ መታለሊ እዩ። ገዛ ገዛ ኸይድኩም ክተታልሉ፣ ንኤሪትራ ክትብትኑ፣ ንኤሪትራ ፋሕፋሕ ክተብሉ፣ ዕድሜኹም ሙሉእ ተወዲኡ፣ ኣብራኩም ራዕራዕ ሓቲቱ፣ ገለ ብሽኮርያ፣ ገለ ብሰዓል ዓባይ ከዓ ተታሒዝኩም ኮለል ኮለል ኢልኩም ኣብዚኣ እተን ሬሳኹም ከማን መእተዊ ዓዲ ዘይብልኩም እዮም። በዚ ክቡር ዋጋ ዝኸፈለ ህዝቢ፣ ክቡር ዋጋ ዝኸፈለት ኣደ፣ ብፍላይ ኣደ ኤርትራዊት፣ ከም ኣደ ኤርትራዊት የለን ጽንዕቲ ብዓለም። ወዳ ተሰዊኡ እይ ዘይትብል፣ ንሞባእ እልል እንዳበለት ንደቃ ናብ ኲናት ኪድ፣ ብግንባርካ እምበር ብድሕሪኻ ከይትህረም ኢላ ትሰድድ። እዚኦም ንዓኹም ኣብቲ ስፍራ ዋላ ሬሳ ናትኩም ክኣትዉ ኣየፍቅዱን እዮም። ብመን መጽያ? ብኤርትራውያን። ብመን ከ ክትሕሎ? ብኤርትራውያን። ብመን ከ ንኸቢራ ክትነብር? ብኤርትራውያን። ንስኹም ኣብ ጁባኹም እዩ መንነት ኣለና ትብሉ ባዕልኹም ብኣፍኩም ማለት እዩ እምበር መን ርእይዎ? ገሌኹም ደቂ ተንቤን ትኾኑ፣ ገሌኹም ደቂ ክላዕላዕ ትኾኑ፣ ገሌኹም ደቂ ኩሓ ትኾኑ፣ መን ፈልጠኩም? ኣብዚ ግን ምህላልባሽ ህልወኩም ኮይኑ ተዳናጊሩ መንነት ዝወፀ ኣሎ። ከም በዓል ወዲ ጣባ መንነት ናይ ኤርትራ ዝሸጡ ዝነበሩ ኣብ ኢትዮጵያ እውን ኣሎ ፎርጅት። ከምኡ መንነት ሒዝኩም ንኤርትራ ምስ ተጋሩ ኮንኩም፣ ገለ ተጋሩ መንነት ኣለኩም፣ ብሽምኩም ንኤርትራውያን ኢልኩም ክትብትኑ፣ ኣሳይለም ኣብ ዝኸሓቱ ዘይተኣደነ ልዕሊ ቁፅርና ንስኻትኩም ኤርትራውያን እንዳበልኩም መንነት ትሸጡ። ንስኹም ንኤርትራ እንታይ ተድልይዎ? ንስኹም ስርኩም፣ ስረትኩም፣ መሰረትኩም ክጠፍኡላ ጥራይ ዘለኩም፣ ክትሓቁላ እዩ ዘለኩም። ንስኹም ከይሓቀቅኩም፣ ንስኹም ከይጠፋእኩም፣ እዚ ሶሻል ሜድያ ናትና ኸ ደው ኣይብልን። ንስኹም ዘርእኹም፣ ዘርኢ ምድሪ ናትኩም ክጠፍእ ኣሎ። ቅድም ቀዳድም ኩላኹም ካብዚ ዓለም ክትእሎ ኣለኩም። ኣነ ኣለኹ፣ ብድሕረይ ትክእ ኣሎ። ካልእ ኣሎ፣ ብድሕሪኡ ትክእ ኣሎ። ነዛ ሃገር እዚኣ ኸ ከምዚ ኸማኹም ብገንዘብ ኣይኮንናን ንሰርሓላ፣ ብገንዘብ ኣይኮንናን ንልፍልፈላ፣ ብገንዘብ ኣይኮንናን ንዕሰበላ፣ ብገንዘብ ኣይኮንናን ከኣ ንልምነላ። ምእንቲ ገንዘብ ክትብሉ ንሃገር ትሸጡ፣ ንህዝቢ ትሸጡ፣ ኩሉ ናትኩም ከኣ ዘይፈልጥ ሰብ ዓሻ መስልኹም። ዘይፈልጥ ህሉ ኸውን፣ ዓሻ ሰብ ህሉ ኸውን። ንዓኹም ግን ከም ከብዲ ኢድኩም ንፈልጠኩም፣ ከዳዓት፣ ጠላማት፣ መዳናገርቲ፣ ኩላኹም ከዓ ተወልጀ። ተወልጀ። ገሊኹም ኣቦኹም ጦር ዝነበሩ፣ ገሊኹም ናይዚ ማሕበር ለማኖ ዘርኢ ዘለኩም፣ ነዛ ሃገር እዚኣ ሰላም ክትከልእዋ ከዓ እስኹም ትብልዎ እምበር ትበሃልዎ ስለ ዘይፈልጡ፣ ሕጂ እውን ክደግመልኩም፣ ንስኹም ንሃገረ ኤርትራ ኣይትደልይዋን ኢኹም፣ ንሳ እውን ኣይትደልየኩም እያ፣ ኣይትኣትዉን ኢኹም፣ ብዛዕባ ከዓ ኣይትሓሙን ኢኹም፣ ንሳ እውን ኣይትሓመልኩም እያ። ንስኹም ትብልዎ እምበር ትበሃልዎ ስለ ዘይትፈልጡ ግን ንስኹም ከዳዓት፣ ጠላማት፣ ሰረቕቲ፣ ሓሰውቲ፣ ናይ ዓለም መዳናገርቲ ኢልና ከዓ ንሕና ስም ንበኩም። ስለዚ ኣይትፈልጥዎን ኢኹም ነርኩም ከምኡኹም ንብለኩም። እንታይ ደኣ ንሃገር ሓሊለው ለውጢ ደልዮም፣ ካባኹም ለውጢ የለን። ለዋጢ ንስኻትኩም ኩላኹም። ወላ ሓደ ለውጢ ዝበሃል ዘሎ ካባኹም ዝርከብ የለን። ንዓንከ ለውጢ እንታይ ምዃኑ ይትፈልጡን ኢኹም። ንነብስኹም ለውጢ ግበሩላ፣ ንስድራኹም ለውጢ ግበሩሉ፣ ንሃገር ግን ኣይትዛረቡ። ምኽንያቱ ንሃገር ዝበቅዕ ርእሲ የብልኩም። ንሃገር ዝበቅዕ ሓንጎል የብልኩም። ንሃገር ዝበቅዕ ልሳን የብልኩምን። ንስኻትኩም ገዛ ገዛ ከይድኩም ከምዛ ዘዋሪት ሰበይቲ ዝብሉ ኣቦታትና፣ ዘዋሪት እንድሕር ኮይና ደቃ ጾሞም እንዳሓደሩ ከምኡ ኢኹም ከ። ንኤርትራ ገዛ ገዛ ከይድኩም ኣብታ ሓንቲ ክትስእሉ፣ ኣብታ ሓንቲ ክትዛረቡ፣ ኣብታ ሓንቲ ክትምድሩ፣ ኣብታ ሓንቲ ደይኮን ዶኩሜንት ከተኣክቡ ዕድሜኹም ንእስነትኩም ተወዲኡ። ስለዚ ትበሃልዎ ስለ ዘይትፈልጡ ንሕና ከዓ ተቋመርቲ፣ ከዳዓት፣ ጠላማት፣ ሓሰውቲ፣ ሰረቕቲ ንኤርትራ ኣይትፈልጥዋ፣ ኣይትሓልዩላ፣ ኣይትሓልየልኩም እያ። ንስኹም ከዓ ኣይትፈልጠኩም እያ ኣበይ ከም ዘለኹም። ነዚ ሰላም እዚ ሕጂ እውን ክትዘርጉ ገሊኹም ካርታ ናይ ኢትዮጵያ ፖስት ትገብሩ፣ ኢትዮጵያውያን ተመሲልኩም ንስኻትኩም ማለት እዩ፣ ምስኦም ኮንኩም ምስዞም ማሕበር ለማኖ ትግራይ ኣረሜን። ገሊኹም ነቲ ካርታ ትሕውስዎ፣ ገሊኹም ነቲ ባንዴራ ናይ ኤርትራ ከም ካልእ ጌርኩም ትሰርሕዎ። እዚ ኩሉ እዚ ክንነግረኩም ግን ንሕና ከዓ እግሪ እግርኹም ዘይኮነስ ቅቅድሜኹም ኢና ዘለና። ኣብ ደብረ ዘይቲ ተኾንኩም ደብረ ዘይቲ ምሳኹም ንሓድር። እንታይ እሞ ትፈልጡና መሳኺን? ኩላኹም እቶም ኣብዚ ዘለኹም ናይ ደቂ ደብረ ዘይቲ ቅድሜኹም እቲ ሆቴል ምሳኹም ሒዝና ኣለና። ሕጂ ዋላ እምባሕ በሉ ዋላ ኡይ በሉ፣ እቲ ናይ ደብረ ዘይቲ ልዕሌኹም ንፈልጦ እቲ ኣኼባ። እቲ ናይ ደብረ ዘይቲ ዝበሃል ልዕሌኹም ኣዳዕዲዕና ንፈልጦ። ንስኹም ገና ኣብቲ ባኞ ከለኹም ቅድሜኹም ሸይና ሸጎማኒ ተሓፂብና ደቂስና ኣለና። ንህዝባዊ ግንባርን ንመሪሕነት ህዝባዊ ግንባርን እስኹም ኣይኮነን ርእሲ ደማሙ ርእሲ ሽክና ክትፈልጥዎ፣ እታ ኣሜሪካ ትበሃል ሓያል ናይ ዓለም እውን ኣይትፈልጦን እያ። ኣብ ዓለም እታ ዝሓየለት ብስለይ ኣሜሪካን ኣሜሪካውን ግን ንዓና ኣይፈልጡናን። ንሕና ንፈልጦም እሶም ኣይፈልጡናን። ሓይሎም ንፈልጦ ሓይልና ግን ኣይፈልጥዎን እዮም እሶም። ኣብ ምንታይ እዩ ሓይልና? ሓይልና ባዕልና ንፈልጦ ንሕና። ንሳቶም ሓይሎም ኣብ ኣፅዋር እዩ፣ ንሕና ምንታይ ምዃኑ ሓይልና ንፈልጥ እዩ። ንኤርትራዊት ኣደ ኣሜሪካዊት ኣደ ኣይትስዕራን እያ። ንኤርትራዊት ኣደ ኢትዮጵያዊት ኣደ ኣይትስዕራን እያ። ንኤርትራዊት ኣደ ሱዳናዊት ኣደ ክትስዕራ ኣይትኽእልን እያ። ኣብ ምንታይ እዩ ሓይላ? እሳ ባዕላ ትፈልጦ፣ ንስኹም እውን ኣይትፈልጥዎን ኢኹም። ዋላ 30 ዓመት ተጋዲልኩም ገሊኹም ብትኮስ ኣሎ ኢልኩም፣ ገሊኹም ሓርጭ ግዲ ትሰፍሩ ነርኩም። ኣነ ኣይፈልጥን እየ፣ ተጋዳላይ ህዝባዊ ግንባር እየ ኢሉ ሓርቕ ክዛረብ ተሰሚዐዮ፣ ሓርጭ ዝሰፍር ዝነበረ እዩ ዝመስለኒ። ገሊኹም ሰፈርቲ ሓርጭ፣ ገሊኹም ናይ ሕርሻ ናይ ቆጠባ ዝነበርኩም፣ ገሊኹም ብጀካ ምትኳስ እንታይ ምዃኑ እቲ ውድብ ንቕሓት ዘይብልኩም ተጋደልቲ ኢና እንዳበልኩም ንህዝቢ ክተሽካዕልሉ፣ ንህዝቢ ከዓ ገዛ ገዛ ከድኩም ብፍላይ ንንስቲ መስተይ ቡን ኮይኑኩም ነይሩ። እተን ደስትያኹም ጎረረአን ነቒፀን ከማኹም፣ ርእሰን ላፅየን እግረን ደኺሙ ግዒረን ግዒረን ኣብ መጨረሻ ንስኹምን ንሰንን ከብዲ ሕቖን፣ ከብድን ሕቖን። ስለዚ ንስኹም ዓሸሽ ኢኹም ትብልዎ ኣይትፈልጡን ኢኹም እንታይ ከም ትበሃሉ፣ ግን ህዝቢ ኤርትራ ንዓኹም ዓኺሉን ቱፍ ኢሉኩም። ጓሓፋት ምዃንኩም ፈልጠኩም፣ ፉንፉናት ምዃንኩም ፈልጠኩም፣ ዘይትረብሑ ምዃንኩም ፈልጠኩም። ተዛሪብኩም ኣይተስምዑ፣ ሰሪሕኹም ኣይተድምዑ፣ ሓሲኹም ከዓ ኣይተጥቅዑን ኢኹም። ንሓቅን ሓሶትን መዓስ ከምዚ 9 ዓመት ሓሲኹም፣ ኣብ 9 ዓመት ከዓ ንሕና ንዓኹም ስዒርና ብእግርና ረጊፅናኩም፣ ጉሒፍናኩም። ቅድሜኹም ነቲ ጀኔቭ ትፈልጥዎ፣ ንሕና ከዓ ቅድሜኹም ሓሊፍና ኣብኡ ዝፀናሓኩም። ንስኹም እንዲኹም እዚኦም ሕጂ መን ኢኹም ዑዕ ትብሉ ዘለኹም? ኣብ ኤሪትራ ቅዋም ዘየለ፣ ሕጊ ዘየለ፣ ቅዋም ንዓኹም ኣይምልከት፣ ሕጊ ንዓኹም ኣይምልከት። እታ ሃገር ተሃሉ ኣይተሃሉ ንዓኹም ኣይምልከት። ዋናታት ኣለውዋ። ከርተት ኢሎም ዘምፅዋ ኣለዉ። ንዓዓ ክብሉ ስጋ ሕጂ ኣብቲ ግንባር ኣለዉ፣ ደው ኢሎም። ጾሞም ዝሓድሩላ ኣለዉ። ደቆም እንዳበኸዩ እዝኖም ዓፅዮም ከም ዘይበኸዩ ዘለዉ እንዳኸዱ ዝኸዱ ኣለዉ። እዚኦም ዘይተዛረቡ ብዛዕባ ሃገር፣ ብዛዕባ ሕጊ፣ ብዛዕባ ቅዋም፣ ብዛዕባ ህንፃ ኣብ ሶፋ ናይ ምዕራባውያን ኮንካ ገዛ ገዛ ከድካ ዲክታተር መንግስቲ፣ ቅዋም ዘይብላ ሃገር፣ ሕጊ ዘይብላ ሃገር፣ ቅዋምን ሕግን ንህዝብን መንግስትን ኤርትራ እምበር ንኸማኹም ሓሰውትን መላኻዕትን ኣይምልከቶን። ንዓኹም ክብል ቅዋምን ሕግን ዘጽድቕ መንግስቲ እውን ኣይኮነን። ናይ ገዛ ርእሱ ቅዋም ኣሎ፣ ናይ ገዛ ርእሱ ሕጊ ኣሎ። እዚ ኸ ንመን ይምልከት? ነቲ ህዝብን መንግስትን ኤርትራ እዩ ዝምልከት። ንስኻትኩም በቕሽሽቲ ትቕሽሹ። ቀሺ እንድሕር ተጋጊ፣ ሽኽ እንድሕር ተጋጊ ቁልቁል ኣፉ ድፋእ። ከምዚ ከማኹም ሓሳዊ፣ ከምዚ ከማኹም ዕሱብ እንድሕር ኮይኑ ቁልቁል ኣፉ ድፋእ። ብቐሺ ይመፀትን ብሽኽ ኣይመፀትን። ብሉፃት ሕሩያት ዝተኸፍሉላ ሃገር ብቐሽን ብሽኽን ኣይኮነትን ትመሓደር ኤርትራ። ንኤርትራ ከዋጣውጠላ ዝደሊ ቀሺ ይኹን ሽኽ፣ ኮነሬል ይኹን ዋላ ብርጋዴር ኩሉ ግዜ ቁልቁል ኣፉ ከም ዝድፋእ ክትፈልጡ ኣለኩም። ናይ ነፍሲ ወከፍ ተጋዳላይ ህዝባዊ ግንባር ሕጊ፣ ናይ ነፍሲ ወከፍ ህዝቢ ኤርትራ ሕጊ ኸ እዩ። ጉጅለ 15 ተኣሲሮም ሃገር ክሸይጥ ዝተረኽበ ምእሳር ኣይኮነን፣ ቁልቁል ኣፉ እውን ክድፋእ ኣለዎ። እዚ ኸዓ ናይ ነፍሲ ወከፍ ተጋዳላይ ህዝባዊ ግንባር ሕድሪ እዩ። ዓወት ንሓፋሽ፣ ዓወት ይረገጥ፣ ኣባ ህዝቢ ይረገጥ ኣይኮነን። ሓፋሽ ክርህዎ ኣለዎ፣ ዓወት ክረክብ ኣለዎ፣ ብልጽግና ክረክብ ኣለዎ፣ እፎይታ ክረክብ ኣለዎ። ጀነራል ኢልካ ምርጋጽ የለን፣ ጳጳስ ኢልካ ምርጋጽ የለን፣ ሓሳዊ ኾንካ ኻ ምድንጋር የለን ኣብ ኤርትራ። የለን። ስለዚ እታ ሃገር ተሃሉ ኣይተሃሉ፣ ትምዕብል ኣይትምዕብል፣ ንሓሰውትን ቀጠፍትን ኣይምልከቶም። ነዛ ሃገር እዚኣ ለይትን ቀትርን ዝፅዕርላ ግን እቲ ዕፅምቲ ሰማዕታትና ወርቂ ኮይኑ ይፈሓር ኣሎ። ሕርር ዳኣ በሉ እምበር ወርቂ። ከከምዚ ወርቂ እዩ ዘለና ኣብ ኤርትራ፣ ኣብ ነፍሲ ወከፍ ናይቲ ዝረኣኹሞ። ከምዚ ወርቂ፣ እቲ ዕፅምቲ ኣይትፈልጥዎን ኢኹም ትርጉሙ እምበር፣ ዓፅሚ ናይ ሰማዕታት እዩ። ፔትሮል እውን ይከዓት ኣሎ፣ እሱ ኸማን እቲ ደም ሰማዕታት እዩ። ከምዚ ኸማኹም ግን ኣይኮኑን። ዓወት ንሓፋሽ እንዳበሉ እምበር፣ ዓወት ንወያነ፣ ዓወት ንኣሜሪካ፣ ዓወት ንዋይት ሃውስ፣ ዓወት ንጀኔቭ እንዳበሉ ኣይኮኑን ኣምፂኦም። ዓወት ንሓፋሽ፣ ኣነ ክሓልፍ ንስኻ ጽናሕ እንዳበለ ዝሓለፈ ተጋዳላይ ህዝባዊ ግንባር ብዛዕባኡ ሕግን ብዛዕባኡ ንድፍን ብዛዕባኡ ቅዋምን ክትዛረብ ኣብቲ ኩሉ ግዜ ኣኽላባት ውራይሲ እንታይ እዮም ዝገብሩ? ኣብ ደይ ውራዮም ኮይዶም እዮም ጻሕሊ ደኹሱ። ኣብ ደይ ውራይኩም ኮይድኩም ጻሕሊ ተኹሱ ኸዓ ነዚ ህዝቢ እዚ ብፍላይ ኣብዚ ዘለናዮ ናይ ሰላም ሃዋህው ክትዘርጉ ለይትን ቀትርን ትጽዕሩ። መን ኢኹም ንስኹም ግን? ንስኹም ትብልዎ እምበር ትበሃልዎ ዘይትፈልጡ፣ ንሕና እንታይ ከም ንብለኩም ትፈልጡ ዶ? ኣብ ዓለም ዘሎ ጓሓፍ፣ ጓሓፍ ናይ ኣዲስ ኣበባ ምሽ ሪኢኹሞ ተጸቂጦም ዝመትሉ፣ ከምኦም ጓሓፋት እኮ ኢኹም። እቲ ዝጨነዎ ጓሓፍ ኣብ ኣዲስ ኣበባ ዘሎ ከምኡ እኮ ኢኹም ንስኻትኩም። ስለዚ ዝጨንዎ ጓሓፍ ከዓ ንህዝብን መንግስትን ኤርትራ ሕጂ ከምዚ የለን ኣብ ሃገር፣ ከምዚ የለን፣ ዶብ ተዓጽዩ፣ ብኦም ሓጀር ተኸፊቱ፣ ስለምንታይ በዚ ተኸፊቱ፣ ስለምንታይ ቀደም ብዘይ ሕጊ ኮይኑ፣ ስለምንታይ ኣብ ኤርትራ ከም ዝተገይሩ፣ ንዓኹም ኣይምልከት እዩ ብዛዕባ ኤርትራ። ኤርትራ ንኤርትራውያን እዮም። ኤርትራውያን ከዓ ካብ ምዕራፍ ስጋዕ ምዕራፍ እቶም ኮፍ ኢሎም ዝከታተሉላ ዘለዉ። እቶም ኣብኡ ዘለዉ እዮም። ኣብ ድሕሸካ ኾንካ ዘይገብሩ ኣይበሃልን። ክገብር የበል ውፃእ፣ ውረድ ንስሓልኪ። ክገብር የበል ከይዲ ግንባር ቡሬ ኺድ። ገብር እንድሕር ኮንካ። ኣብ ደይ ውራይኩም ጻሕሊ እንዳኸስኩም ግን ነዚ ህዝብን ነዚ ሃገርን ነዛ ተረኺባ ዘላ ሰላም፣ ነዛ እፎይታ ከዓ ክትብትኑ ለይትን ቀትርን ክትጽዕሩ ዘለኹም ንስኹምን መጋበርያ ናትኩም ናይዞም ኣረሜን ስርዓት ማሕበር ለማኖ ትግራይን ለይትን ቀትርን ሆ ትብሉ ኣለኹም። እቲ ናይ ፎርጅት ካርታ ትሰርሕዎ ዘለኹም ንስኹም ኢኹም። ኣምሓሩ ንወያነ ምጥፋእ ሰላማዊ ሰልፊ ትገበርዎ፣ እቲ ካርታ ናይ ኤርትራ ተደሚርና ዝብል ካብኡ ትሰርሕዎ ኣለኹም። ፌክ ዝኾነት። ንመን ክተዳናግሩ እሞ ከምዚ ኸማኹም? ከም በዓል ሳጥናኤል ከዳናግርዎ እንተትኾኑ፣ ቀደም ኣብቲ ድብጻሕ ከምዛ ቶማም ኣብርሃ ጽዮን ዝዓጋመ ዝረኣኹማ፣ ከምኣ ኤርትራዊት ተመሲላ ክንደይ ዓመት ዘደናገረት? መንነት ናይ ኤርትራ የብላ፣ ንኤርትራ ኣይትፈልጣ፣ እንተሃለዋ ኸዓ ተወልጀ። ብዛዕባ እዚ ዘሎ ሰላም ግን ነቲ ኣብቲ ግንባር ዘሎን ነቲ ሕሰማ ዝተፍእ ዘሎ ኣብቲ ውሽጢ ሃገር ዘሎ እዩ ዝምልከት። ከመይ ገይሮም ነዚ ሰላም ዝምፅኦሞ? ከምዚ ኸማኹም ደቂሶም እናሓሰቡ፣ ከምዚ ኸማኹም ኣብ ሶፋ ኮይኖም ኣይኮኑን። እናተጸልኡ፣ እናተኣገዱ፣ እናተዋግኡ፣ እናልምዑ ነዚ ሃገር እዚ ዝምፅኦሞ ኣለዉ። ሕጂ ኣብይ ኣሕመድ ኣካል መንግስቲ ኢትዮጵያ፣ ኣካፋሊ ሽግርን ራህዋን መንግስቲ ኤርትራ እዩ። ፍተዎ፣ ጽልእዎ፣ ከመይ መፅኡ ኣብይ ኣሕመድ ንመንግስቲ ኤርትራ ምልከት፣ ንዓኹም ኣይምልከተኩም። ኣብይ ኣሕመድ ግን ብሰማይ ዝመፀ ኣይኮነን፣ ብምድሪ እዩ መፅኡ። ከመይ ገይሩ ነዚ ደረጃ ዝበፂሕዎ ግን ከምዚ ኸማኹም ሓሰውቲ፣ ከምዚ ኸማኹም ለወስቲ ብሒቕ ግን ኣይፈልጥዎን እዮም። ከምዚ ኸማኹም ለወስቲ ብሒቕ ኣይፈልጥዎን እዮም። እስኹም ስትረፍ እቶም ንዓኹም ዝምውልዎን ኣይፈልጡን እዮም። ወያነ ብሱዳን ገይራ ንኤርትራ ክትዋጋእ ትኸይድ፣ ካብ ኣዲስ ኣበባ ተዝለቕ ከም ዘላ ከም ዘይፈለጠት፣ game is over። መን እዩ ከምኡ ዝብለና? እንታይ እዩ game over ዝበሃል ከ? እንታይ እዩ ከምኡ ቁኙ? ከምኡ ዝበሃል የለን። ብድሕሪያ ኣብ ኣዲስ ኣበባ ዘይተሓድር ዓጋመ። Game is over። ሕጂ እውን ንዓኹም ነቶም ሓሰውቲ፣ ነቶም ኣጣቃዕቲ፣ ንህዝቢ ኤርትራ ሓዊ ክትኣጉድሉ፣ ንኣምሓሩ ጸላእቱ ምሲልኩም ትገብርዎ ዘለኹም፣ ኣምሓሩ ካብ ኦሪት ዘፍጥረት ጸላእትና እዮም። ስርዓት ኣምሓራ እምበር ስርዓት እቲ ህዝቢ ኣምሓራ ግን ኣይኮነን። ስርዓት ኣምሓራ ጸላኢና፣ ስርዓት ሃይለ ስላሴ ጸላኢና፣ ስርዓት ደርጊ ጸላኢና፣ ስርዓት ወያነ ጸላኢና፣ ህዝቢ ትግራይ ጸላኢና። ምኽንያቱ ኣብ ህዝብና ሕብሪ ዓይንኹም የለን ኢሉ ዝሰጎጎ ሃይለ ስላሴን ደርግን ስለ ዘይኮነ፣ መፂኡ ንዓና ንብረትና ዝዘመተ ተሰነይ ባሮን ተቆም ሓጀርካ ህዝቢ ኣምሓራ ስለ ዘይኮነ ግን ህዝብን መንግስትን ትግራይ ግን ኣረሜን ጸላኢ ህዝቢ ኤርትራ እዩ። ክትፈትውዎ ክትጸልኡ ህዝብን መንግስትን ትግራይ እዩ። ኣምሓራ ጸላኢና እዩ። ስጋብ እዛ ንዓና ገዛና ዘይመጹና ግን ነቶም ህዝቢ ንፍትኖም። ንዓኦም ጸላእትና ክኾኑ ግን ለይትን ቀትርን ትጉስጉሱ ዘለኹም እቶም ቀደም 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 ኣብታ ሃገር ሬሳኹም ዘይኣቱ ሕጂ ኸዓ ሰላም ትኸልእዎ ዘለኹም ነዚ ህዝቢ ማለት እዩ። ንህዝቢ ኢትዮጵያ ንኹሉ ኣፍቂረ እየ ማለት ኣይኮን፣ ንኹሉ ኸዓ ፈትየ እየ ማለት ኣይኮነን፣ ወይ ከዓ ጸሊኤ እየ ማለት ኣይኮነን። ህዝቢ ከም ህዝቢ፣ ህዝቢ ኢትዮጵያ ብፍላይ ህዝቢ ኦሮሞ ክሳዕ ሕጂ መሰሉ ዘይረኸበ ህዝቢ፣ ክሳዕ ሕጂ ብሃይለ ስላሴ ዝተሓርደ ህዝቢ፣ ክሳዕ ሕጂ ብደርጊ ዝተሓርደ ሻንቅላ ተባሂሉ፣ ክሳዕ ሕጂ ኸዓ ብወያነ ዝተጨፍጨፈ እንተሎ ህዝቢ ቄሮ ኣምሓራ ማለት እዚ ኦሮሞ እዩ። ኦሮሞ መሰሉ ናጽነቱ ኣዊጁ ኣሎ። ብገዛእ ቅልጽሙ ድዩ ረኺብዎ፣ ብገዛእ ቅልጽም ሓገዝቱ ድዩ ረኺብዎ፣ እሱ ንዕኦም ይምልከት። ንዓኹም ከምዚ ከማኹም ነፋጥ ወዲ ነፋጥ ኣይምልከተኩምን እዩ። ናይ ገዛእ ርእስና ልኡላውነት ሃገር ክንውንን ግን ከማኹም ከምዚ ከማኹም እውን ነይሮምና እዮም ኣብቲ ግዜ እቲ። እዞም ኣቦታትና ማርያም ግቢ ክንጥልጠሉ ከለዉ ከም ጤል ኣባና ኣብ ኤሪትራውያን ሎሚ ይኮነን ተጀሚሩ። ኩሊት ተሸይጡ ኢልና ኣብ ሰሃራ ኢና ንዛረብ፣ ኣብ ሲንያ። ሎሚ ይኮነን ኩሊትና ተሸይጡ። ከም ጤል ተሓሪድና ኢና ማርያም ግቢ ብገዛእ መሬትና ብገዛእ ሃገርና። ኣዴታትና ጥዋተን ተቆሪፀ እየን ብገዛእ መሬተን ሃገረን። ብኩሊተን ሳንጃ ኣትይወን እዩ ብገዛእ መሬተን ሃገረን። መን እዩ እንድሕር ኢልኩም ደርጊ ከይመስለኩም። እቶም ከምዚኦም ዕሱባት ዝረኣኹሞም ኣቦታቶም ደቂ ኣቦታቶም ዝነበሩ፣ እቶም ኣኽላባት ዝነበሩ ገዛ ገዛ ድሕስዉ ብዘይቲ ብሰንከሎ ዘይቲ እንዳገበሩ ወይ ብዓደስ እንዳገበሩ ኣቦታትና ዘጥፍኡ ዝነበሩ እዮም። ክገርመኩም የብሉን፣ ኣብ ውሽጢ ሃገር ከማን ነይሮም እዮም። ምሽ ሕጂ ኣብ ደገ ኮይኖም ውሕውሕ ዝብለኹም ኣኽላባት ክገርመና ነገር የብሉን። እዚኦም ከዓ ነዛ ሰላም እዚኣ እንድዮም ብኦኦም ኣይኮነትን ሰላም ትዝረግ። ግን ንህዝብና ምናልባት ርግኣት ክፈጥረሉ ስለ ዘለና፣ ኣብ ሶሻል ሜድያ ስለ ዘለና፣ እቲ ድበሃል ዘሎ ክንብል ስለ ዝደለና ኢና እምበር፣ በዚኦም ተዝረግ ሰላም የለን፣ በዚኦም ተዓኑ ሃገር የለን። ንዕንወት ሃገረ ኤርትራ ዕድሚኦም ሙሉእ ተቓሊሶም ኣብዚ ደገ ኮይኖም ንወያነ እግሩ ሓፂቦም። ንትግራዋይ ዳ እግሪ ትሓፅብ? ኣብ ዓለም ዘለዎ ሰብሲ ንትግራዋይ ኣሚኑ ሓንሳእ ኣግኣዝያን የብል፣ ሓንሳእ ንህግደፍ ክቕይር የብል፣ ሓንሳእ መቃብር ሰማእታት ትፍሕር፣ ሓንሳእ ጸሊም ሻንጣ ሒዙ ከድሕን የብል። እዚ ሰማይ ዝሃገርኩም፣ ሰማይ ዝሃገርኩም ሲ ንህብን ሃመማን ሲ ሓደ እዮም። ንሃመማ ንንህቢ ክሒዱ ንሃመማ ዝኣምን ካብ ንህቢ ዘይኮነስ ካብ ሃመማ መዓር ዝጽበ ሰብሲ እንታይ ክጠቕማ ንኤርትራ? እንታይ ክጠቕማ ንኤርትራ? ስለዚ በጀካ እቲ ትብልዎ ትበሃልዎ ግን ኣይትፈልጡን ኢኹም። ዓሸሽ ኢኹም፣ ደናቁር ኢኹም። ብፍላይ እንቶም ሕጂ ኣክቲቪስት ኢና ኢልኩም ናይቲ ሓደ መስትያትና ዶ ገለና ዕውርቲ ዶ ገለ ዶ፣ እስኹም መስትያት ናይ ኤርትራ ኣይኮነስ መስትያት ናይ ገጽኩም ኣይትፈልጡን። ምሽ ናይ ስፍራ ጀጋኑ መስትያት፣ እቶም 30 ዓመት ተጋዲሎም ምሳኹም ዑዕ ድብል ዘሎ ከማን መስትያት ናይ ኤርትራ ኣይኮኑን። ንሶም ዑዕ ይብሉ፣ ውሕ ይብሉ። ምእንቲ ትካቦ ምጽወታ ኢሉ ዝሕሱን ምእንቲ ሃገር ኢሉ ኸዓ ዋጋ ዝኸፍልን በበይኑ እዩ። ስለዚ ኩሉ ግዜ እቶም ዓሸሾ ከምዚ ዓይነት ገብሩ ህዝብና ኸዓ ክነቕልበሎም ዝግብኣና እቶም ቀንዲ ኮይኖምና ዘለዉ ብስምና ዝሽቅጡ። ኣብ ዲያስፖራ ክንደይ ሚልዮን ኣለና ሕና ኤርትራ? 10 ሚልዮን ኣለና ብስም ኤርትራውያን ወረቐት። ክንደይ ሚልዮን ኢና ንሕና? ንሕና 6 ሚልዮን ኣብ ውሽጢ ሃገርን ኣብ ደገን ዘለና 6 ሚልዮን ከማን ኣይበጻሕናን። ሓሙሽተ ነጥቢ ገለ ኣለና። ናይ መን ዳ እዮም እቲኦም ካልእ? ኩሎም እዚኦም ብስምና ዝሽቅጡ ዘለዉ፣ ብሽምና ዝሽቅጡ ዘለዉ ኩላቶም። ስለዚ ኩሉ ሻዕ ንሕና እንታይ ኢና ክንገብር? ብፍላይ ሓደ ሓያል ጉዕዞ እንድሕር ኣጋጢምካ ኣብቲ መወዳእታ ደኺመ ኢልካ ከተላግስ የብልካ። ኣብቲ መወዳእታስ ከተላግስ የብልካ ደኺመ ኢልካ። ደኺመ ኢልካ ምልጋስ ዝበሃል የለን። ስጋዕታ ናይ መወዳእታ ዕርፍቲ ኣብቲ ናትና ክንጸንዕ ኣለና። ሰብ ምሉእነት ክህልወካ ተኾይኑ ኣብ ዕላማኻ ምጽናዕ ጥራይ፣ ካልእ ትርጉም ዘለዎ ኣይኮነን። ኣብ ሃይማኖት ይኹን ምሉእ ክህልወካ ተኾይኑ ኣብታ ሃይማኖትካ ጽናዕ። ኣብ ፖለቲካዊ እምነትካ ተኾይኑ ካብቲ እምነትካ ጽናዕ። ምቕያር ዝበሃል ነገር የለን። ስለምንታይ ጴንጤ ጀሆባ ኮኑ ገለመታት ገለ ንብሎም ንኾን? እዎ ንምንታይ ኮን ከምኡ? ሓድሽ ሓድሽ ሃይማኖት ስለ ዝመጸ። ስለዚ እዚኦም እምነት የብሎም። ነቲ ዝሓዝዎ እምነት ከማን ከም ሴፍ ኣይተቆርጽሉን ክሳዶም። እመን ክትድሕን እንተኾንካ ኣይኣምኑን። ይቕይሩ ኣለዉ ሓድሽ። ካልእ ተመጺኡ ኸዓ ደብለጭልጭ ጽቡቕ ክዳን ዘለዎ ካራባታ ዘለዎ ናብኡ ኸዓ ክኸዱ እዮም መሊሶም። ኣብ ፖለቲካዊ እምነትና እንተለና ኸዓ እምነት ክህልወና ኣለዎ። ከምዚኦም ንግሆን ምሸትን ድቀያየሩ፣ ሓንሳእ መስትያት ትብሉ፣ ሓንሳእ ኣሰና ዶ፣ ሓንሳእ ገለ ዶ፣ ሓንሳእ ወጋሕታ ዶ፣ ሓንሳእ ወያነ ዶ፣ ሓንሳእ ገለ ዶ፣ ሓንሳእ ኣጋእዝያን፣ እዚኦም ንገዛእ ርእሶም ንሃገረ ኤርትራ ክኾኑ ስትረፍ ንነብሶም እውን ኣበይ ከም ዘለዉ ኣይፈልጥዋን እዮም። ኩሎም እዚኦም ከዓ ተወልጀ ኮይኖም ወይ ከዓ ዕሱባት ኮይኖም ንሃገረ ኤርትራ ክኣትዉ ዘይክእሉ ወይ ብገንዘብ መንግስቲ ወይ ብቕትለት ዝድለዩ ስለ ዝኾኑ ከዓ እዚኦም ናይ መጨረሻ እንታይ እዮም? ነዛ ዘላ ሰላም ከዓ ኣይተቐበልዋን። እንድሕር ሪኢኹሞ ኮንኩም ቅድሚ ሰላም ዝነበረ ሃዋህው ሕጂ ዘሎ ሃዋህው ንረኣዩ። ዋላ እቲ ኤርትራዊ ትብሎ ትኣምኖሲ ኣብዚ ዘለቕለቕ ኢሉ። መን እዮም ዘለቕለቕ ዘብሎ ዘለዉ? እዞም ኣሕዋቶም ተመሲሎም ከምዚ እንዲ ክኸውን ቅድም ዶብ ምምልካት ክግበር ነይርዎ። ዶብ ምምልካት መን ኢኻ ከምኡ ኢልካ ትዛረብ ኣብዚ ኮንካ? ምምልካት ዶብ ኮንካ ክትእዝዝሲ መን ኢኻ እስኻ ኣብዚ? ምምልካት ዶብ ድዩ ዝቕድም ካልእ ዝቕድምሲ ኣበይ ኣሎ ኮንካ ኢኻ ሪእኻዮ? ኣየናይ እቲ ጥጥዕም ንዓኻ ነቲ ባይታ ዘሎ? ኣብ ክረምቲ ዲኻ ክትሓርስ ዘለካስ ኣብ ቀውዒ? ኣለዎ እኮ ነናቱ ኣገባብ። ኣብ ክረምቲ ትሓርስ፣ ቀውዒ ከዓ ምህርትኻ ትሓፍስ። ቀውዒ ኮንካ እንትሓርስ። ምምልካት ናይ ባድመ ድዩ ዝቕድምሲ ዋላ እቲ ካልእ ተታሒዙ ዘሎ ስትራተጂ ከዓ ነቲ ዝጥዕሞ ኣካል እዩ ዝበሎ። ነቲ ሓረስታይ፣ ነቲ ከርተት ዝብል ዘሎ ዓቀየታይ። ስለዚ ኣብዚ ድሕሸካ ሃምበርገር እንዳበልዓኻ ብዛዕባ ሃገር ዝመፅእ ሰላም ነቲ ህዝቢ ከምዚ እንዳገበረ ወረ ቁንቁኛ ኣሎ። ብዞባ ደቡብስ ንምንታይ ተዓፅዩ ኢልካ ኣላ ፈኸራ? ወዕፆ ሕጊ እኮ እዩ እምበር ተዓፀወ ነገር እኮ የለን። ከምኡ ኢሎም ግን ድጉስጉሱ ኣለዉ። ዞባ ደቡብ ናይ መን ሃገር ድዩ? ዞባ ደቡብ እኮ ናይ ኤርትራ እዩ። ጨጓራ ዳንጋ ዝተኸፍሎ ኣቦታትናን ኣሕዋትናን እኮ እዩ። ህዝቢ ዞባ ደቡብ ኣይ ናይ ህዝቢ ድዩ? እቲ ካብ ምዕራብ ስጋዕ ሕጂ ስሪኡ ዘይፈትሐ ህዝቢ ዶ ኣይኮነን? እቲ ሕሩያን ብሉፃት ኣብ ገበልኡ ዝቐበረ ህዝቢ ዶ ኣይኮነን? ናይ መን ህዝቢ እዮም ነዚ ሓላይቲ ኮይኖም ዝቐርብሉ ዘለዉ? ስለዚ ኣብቲ ናይ መጨረሻ በውራጃታት ንዓና ንምብታን ሓላይ ዞባ ደቡብ መሲልካ፣ ጠበቓ ናይ ዞባ ደቡብ መሲልካ፣ ዞባ ጋሽ ባርካ፣ ዞባ ገለ ኢልካ ግን ነቲ ህዝቢ ኣብ ምቕቓል ኣትዮም ዘለዉ። ዞባ ደቡብ ብሉፃን ሕሩያን ዓዲ ለባማት ዓዲ ጀጋኑ እዩ። ማንም ሰብ ነዚ ድኽሕዶ ሰብ የለን። ዞባ ደቡብ ካብ ዞባ ማእኸል ግን ኣይበልፅን። ዞባ ማእኸል ካብ ዞባ ጋሽ ባርካ ከዓ ኣይበልፅን። እታ ኣብ ኤርትራ ኣብ ኩሉ ደላ ኣደ ኤርትራዊት እታ ሓንቲ ኣደ ነታ ሓንቲ ኣደ ኣይትበልፃን እያ። ብዞባ ደቡብ ተዓፂዎ ዘሎ መንግስቲ ኮነ ኢሉ እዩ ተባሂልካ ከዓ ፈኸራታት ከዓ እንደገና ጀሚርኩም ኣለኹም። ኬላ ዘለዎ ዞባ ደቡብ ይኹን ዞባ ምዕራብ ይኹን ዞባ ሰሜን ይኹን ብሕጋዊ መንገዲ ክኸውን እዩ። እዚ ከዓ ንኤርትራዊት ኣደ ክጥዕማ እምበር ንኤርትራዊት ኣደ ክሓስማ ኢሉ ዝገብር መንግስቲ ኣይኮነን። ኣብ መጨረሻ ዝመተ ሰብ ግን ኣብ መጨረሻ እንታይ ዝገብር? ኣባና እዩ ክሕባእ ዝደሊ። ኣብ ኣውራጃ ከምዛ ዝረኣኹማ ፅልልቲ ትዛረብ ዘላ፣ ከምዞም ዝረኣኹሞም ዝዓብዱ ዘለዉ ኣብ ኣውራጃ እዮም ሕቢኦም። ኣውራጃ ሰራየ ዓዲ ሊቃውንቲ፣ ዓዲ መኳንንቲ፣ ማንም ሰብ ክጀሃረሉ ዝኽእል ዘይኮነስ ክውን ዝኾነ እዩ። ኣውራጃ እከለ ግዛይ በቲ ናይ ቀደም ኣፀዋውዓ ተኾንኩም ዓዲ ጀጋኑ እዩ። ዓዲ በዓል በርሀ ፃዕዳ እዩ። ንመን ኢኹም ሕሉፋት ክትኮኑሉ ትደልዩ? መን እዩ ኣብ ልዕሊ መን እዩ ኸ ጅግናን ፈራሕን ክበሃል? ነቶም ዝወደቑ ጀጋኑ ዘይዓቀበ ግን ኣብዚ መፂኻ፣ ኣብ ምዕራብ መፂኻ ቱት ኣሎ? እንታይ ወዲኹም ንስኻትኩም? እዚ ኸ ህዝቢ ኤርትራ እዩ ክብሎም ዘለዎ። መን ኢኹም እዚኦም ክፈልጦም ከ እዩ ዘሎ። እዚ በውራጃ ብጉሩፕ ተኾይኑ ተባሂሉ፣ በውራጃ ሰራየ ተጠሚቑ፣ በውራጃ እከለ ግዛይን ሓማሴን ተጠሚቑ ዕዕ ምባል ዙርያ ተኸዲንካ ምስዕሳዕ ኣይኮነን ኣብዚ። እታ ኣደ 10 10 ዝኸፈለትሉ ሃገር ደኣ እምበር ነውራጃን ነእከለ ግዛይን ሓማሴን ሰራየ ዝተሰወ ኤርትራዊ የለን። ኣብዚ ኻዮም ዝኣትዉና ዘለዉ ሕጂ ኣብ ሓንጎልና። መን እዮም ግን እዚኣቶም ክንፈልጦም ኣለና። ኣብ ሃገረ ኤርትራ ክኣትዉ ዘይክእሉ ገሊኦም ተወልጀ፣ ገሊኦም ዕሱባት፣ ገሊኦም ከዓ ጠቕላላ ናይ ኣቦኦምን ናይ ኣዲኦምን ዝወረስዎ ሰብ እናሓረዱ እናቐተሉን ዝነብሩ ዝነበሩ እዮም። ስለዚ ኣብዚ ክኣትዉና ግን ንሕና ደው ኢልና ክንጣበቕ ናይ ነፍሲ ወከፍ ኤርትራዊ መሰልናን ሓላፍነትናን እዩ። ነዚኦም ግን ኩሉ ግዜ ነቶም ዓያሹ እንታይ ንብሎም? ዝብልዎ እምበር ዝበሃሎም ስለ ዘይፈልጡ ጓሓፋት ናይ ኣዲስ ኣበባ ንበሎም ወይ ከዓ ናይ ደብረ ዘይቲ ንበሎም። ግን ኦኬ፣ ኣብ ኤርትራ ዘየለ ኸ ኣይትዕልሉና። ኣብ ኤርትራ ዘለ ንኤርትራዊ ጥራይ ድምልከቶ። ኣሳሪ ዶ፣ ቀታሊ ዶ፣ ጳጳስ ዶ፣ ገለ ዶ፣ ከምዚ ተኣሲራ ዶ፣ እሱራትና ደይተፈትሑ ዶ፣ እሱር እሱር እዩ። ሺኽ ይኹን ቀሺ ይኹን ተጋዳላይ ይኹን እሱር ከዓ ገበን ዝገበረ እዩ ዝእሰር። ገበን ዘይገበረ ኣደይን ኣቦኹን ምስ ተኣስሩ ቅድም። እዚ ስቕ ኢልካ ደይኮነ ስራሕ ዝራሕ። እዚ ከምዚ ገይርዎ ዶ፣ እዚ ከምዚ ገይርዎም ዶ፣ ደይቀረቡ ብሕጊ ዶ፣ ኣብ ከምዚ ደይቀረቡ ዶ። ኢትዮጵያ ፈቲሓ፣ እሱ ኸ ነይምተ። ኢትዮጵያ ትበሃል ሃገር ካሊእ እያ፣ ንሕና ኸ ኤርትራውያን ኢና። ቅድሚ ሕጂ እውን ተዛሪብናሉ ኢና፣ ሓደ 10 ግዜ ደጋጊምና ኢና። ኢትዮጵያ ካልእ ሃገር እያ፣ ንሕና ካልኦት ኢና። ኢትዮጵያ ከዓ ናይ ዓሌት እምበር ናይ ፖለቲካ ፍትሓ እሱራት ኣይፈትሐትን። ኣምሓራን ኦሮሞን ኢሉ ወያነ ኣብ መኻዚኖ ደፅንሖም መፂኡ ከዓ ንግስነት ናይ ኢትዮጵያ ወይ ከዓ መንግስቲ ናይ ኢትዮጵያ ከዓ የውፅኦም ኣሎ። ስለዚ ምሳና ደተኣሳስር እውን የብሉን። ዋላ እንተፈትሑ ከዓ ንሕና ንዖም ክንመስል ኢልና ተጋዲልና ኣይንፈልጥ፣ ንሕና ንዖም ክንመስል ኢልና ከዓ ኣብ ዓለም ነርና ኣይንፈልጥን ኢና። ንሕና ክንመስል ጥራይ ኢና ንደሊ። ስለዚ ብዛዕባ ክውንነት ዘይብሉ ሕልሚ፣ እዞም ምናልባት እዚ ባንዴራ ዝግበር ዘሎ ክውንነት ዘይብሉ፣ ኣምሓሩ እዮም ከምዚ ዝገብርኹም ዘሎ፣ እዞም ትግርኛ ተዛረብቲ ከጥፍኡና ደልዮም፣ ንሕና ከማን ተጋሩሲ መሰል ርእሰ ውሳነ ናይ ናጽነት ኤርትራ ንኣምን። ኣየናይ ትግራዋይ መሰል ርእሰ ውሳነ ናይ ናጽነት ናይ ኤርትራ ዝኣምን ኣሎ? እስኪ ንገሩኒ። ገብሩ ኣስራት ድዩ ዝኣምን? ኣበይ ጸሃየ ድዩ ዝኣምን? መለስ ድዩ ዝኣምን? መሰል ርእሰ ውሳነ ናጽነት ኤርትራ ዝኣምን ኢትዮጵያዊ ኣይነበረን፣ የለን ከኣ። ስጋዕ ሕጂ ድሓትዎ ዘለዉ ንሳቶም እዮም። እሶም ዘጽንሕዎ ሎም ሕማም እዩ። መለስ ዜናዊ እንድሕር ደሊኹም ናይቲ ኣማኻሪኡ ናይ ኮሆን ከይድኩም ስምዕዎ። 98 ኲናት ባዕሉ ከም ዝኣወጀ፣ መሰል ርእሰ ውሳነ ናጽነት ኤርትራ ከም ዘይኣምን፣ ንመንግስቲ ኤርትራ ወይ ከኣ ወይ ንምግምጣል እዩ ወይ ከኣ ጠቕላላ ነቲ ሃገር ምውራር እዩ፣ ስትራተጂ ናቱ እዩ። ንምንታይ ደኣ ፈሪሙ እንድሕር ኢልኩሞ ግን በናፊጥ፣ ሕጂ እውን ክትፈልጡ፣ በናፊጥ መለስ ኣብ ስልጣን ክቕጽል ታራ ህዝባዊ ግንባር ስለ ዝነበረ በናፊጥ ፈሪሙ፣ ፈትዩ ኣይኮነን ፈሪሙ። ፈትዩ ድሃበና ናጽነት እውን የለን። ፈሪሙ ድሃበና ናጽነት እውን የለን። ውድብ ሕቡራት ሃገራት እውን ኣይፈረመትና። ባዕልና ብገዛእ ቅልጽምና ናጽነት ኣምጺና፣ ብገዛእ ቅልጽምና ከኣ እንደገና ረፈረንደም ኣድሚጽና ከኣ 99.9 ከኣ እወ ንናጽነት እምቢ ንባርነት ዕውር ከይተረፈ ኣድሚጹ ባና። ስለዚ ዓለም ዝባረኸቶ ናጽነት የብልና፣ ዓለም ዝባረኸቶ ከኣ ባንዴራ የብልና። ንሕና ባዕልና ዝባረኽናዮ እዩ ዘለና። ስለዚ እቶም ኤርትራ ተጸንቢራ እያ፣ ኤርትራ ተሓዊሳ እያ፣ ኤርትራ ተደሚራ እያ ንብል ኩሉ ግዜ ከኣ ብካርታ ኤርትራ ተደሚራ ኣይትፈልጥን። እሶም ብደቡብ ይርከቡ ከም ዶብ፣ ብሱዳን ከኣ ከምኡ ይርከቡ። እሞ ሱዳን እውን ናትና ክብሉ እዮም። ከምኡ ዝበሃል ነገር የለን። ስለዚ ንሕና ናይ ገዛእ ርእስና ዶባት ኣለና፣ ናይ ገዛእ ርእስና ሕግታት ኣለና፣ ናይ ገዛእ ርእስና መንግስቲ ኣለና፣ ናይ ገዛእ ርእስና ከኣ ባንዴራ ኣለና። ምድማር ምስ ኢትዮጵያ እንተኮይኑ፣ ምድማር ብካርታ ዝቐጠልያ ጌርካ ኣብ ላዕሊ ገለመለ መን እዩ ዝሰርሖ ዘሎ? እንድሕር እዞም ኣረሜን እዚኦም ሃገራውያን ተመሲሎም፣ ግን ባዕዳውያን ኣብ ውሽጥና ኣትዮም ዘለዉ፣ ተወልጄ ናይ ማሕበር ለማኖ ትግራይን ዕሱባት ናይ ማሕበር ለማኖ ትግራይ ዘለውን እዮም። እዚኦም ዓሸሽ እንድዮም፣ ዝገብርዎን ዝብልዎን እምበር ዝበሃሎምን እንታይ ከም ዝግበር ኣብ ልዕሊኦም ግን ኣይፈልጡን እዮም። ጓሓፋት ናይ ኣዲስ ኣበባ ኢልናዮም ኣለና ንግዚኡ፣ እቲ ሰብ ዝጸቅጥ ጓሓፍ ማለት እዩ። ስለዚ ክኸውን ዘይክኸውን እቲ ሕልሚ ዝጭበጥ ከዓ ሕልሚ ዝበሃል፣ ሕልሚ ቀትሪ ኣይጭበጥን እዩ። ሕልሚ ቀትሪ ኣይፍታሕን እዩ። ብሕልሚ ቀትሪ ከዓ ዝነግስን ዝህብትምን የለን። ሕልሚ ቀትሪ ከዓ እዩ ዝኩሉ። ንሕና ኣብ ኣፍንጫና ጥንቅፍ የለን። ዝኾነ ይኹን ኣምሓራ ይኹን ኦሮሞ፣ ኣምሓራይ ንርእሲኡ ዞብኡ ከምልስ ምስ ወያነ ተፋጠጥ ኣሎ። ኺዱ ተደሊኹም ኣርማጭሆ ጸገዴ ኺዱ። ኣርማጭሆ ጸገዴ ኺዱ ከመይ ኢሉ ተፋጢጡ ኣሎ? ከመይ ገይሩ እዩ ናብ ባሕሪ ኤርትራ ክሰግር? ከመይ ገይሩ እዩ ንሑመራ ክሰግር? እንኳን ነታ ሑመራ ዝበሃላ ማዕድዮ ክሪኣ ኣይደልን። ገና ዝኸፍአ ዓሌት ኣብኡ ኣለዎ፣ ደጽነቶ ኣቦኡን ኣቦታቱን ዝጸነቱ ኣለዉ። እዞም ኩሎም ዋልቀቶት ክንደይ ጀጋኑ፣ ክንደይ መን ይጥፍእዎም? ኢዲኹም ተባሂላ ወያነ የጥፍኣቶም። ሕነ ኣቦታቶም ክፈድዩ ኣብቲ በረኻ ሓዲሮም ኣለዉ። ስለዚ ኣምሓራይ ናባና ገጹ የለን፣ ምሳና እውን ቀልቢ የብሉን፣ ኣባና ገጹ የለን። ሓደ ሓደ ክልተ ዕሱባት ተልዮም ከዓ ዑዕ ተበሉ ከዓ ብዙሕ ከበር ክንህበሎም የብልናን። ስለዚ ዓሸሸ ስለ ዝኾኑ እንታይ ከም ንብሎም ከዓ ንሕና ንዕኦም ንፈልጥ። ህዝቢ ምስ ህዝቢ ዝበሃል ሕልሚ ከ ኣሎ። እዚኦም ዓሸሽ ድብልዎ እዮም። እዚኣ ቀዳመይቲ ከም ካልኣይቲ ገይረ ኣቕሪበያ ዘለኹ ማለት እዩ። እዚኦም ነቶም ኣኽላባት ናትና እዮም ኢሎም ዝዛረቡ እታ ቀዳመይቲ እያ። እዛ ካልኣይቲ ኣርእስትና ከዓ እዚኦም ህዝቢ ንህዝቢ ነራኽቦ፣ ህዝቢ ንህዝቢ ከምኡ ስለ ዝብል ነበረ እቲ ጠንቋሊ መንግስቲ መለስ ሕጂ ከዓ ከምኡ ነተግብሮ። ስለዚ ንሕና ህዝቢ ንህዝቢ ቀደሙ ህዝቢ ንህዝቢ መለስ ኩናት ክእውጅ ከሎ ንህዝቢ ኣይነገረ። መለስ ኣልጀርስ ክፍርም ከሎ ንህዝቢ ኣይነገረ። ሓደ መንግስቲ መራሒ ናይ ህዝቢ ተኮይኑ ከዓ ሙሉእ ስልጣን መሰል ኣለዎ ክፍርም ወይ ከዓ ብዛዕባ ናይቲ ሃገር ሕጊ ከጽድቕን ከፍርስን። እዚኦም ደኣ ንመን እዮም ሕጂ ጻድቃናት ክኾንና ህዝቢ ምስ ህዝቢ? ኣየናይ ህዝቢ እዩ ከ ትድበሃል ዘሎ? ካብ ሽመልባ ሰባት ኣምጺኻ ኣብኡ ኣለዉ ገለ ተወልጀ ናቶም ባንዴራ ናይ ኤርትራ ከዲንካ ሰብ ሰብ መስል ኢሎም ንዕኦም ኣምጺኦም ኣብቲ መእከቢ ናይ ደናቁር ዩኒቨርሲቲ ዶ ዋላ እንታይ እዮም ዝብልዎ መኻዚኖ ናይ ድኻታት ሓንጎልን መኻዚኖ ናይ ዘኽታማት ስድራ ቤትን ኣብኡ ናይ ዩኒቨርሲቲ ተባሂሎም ኣብኡ ኣኪቦሞ። መን እዚ ህዝቢ ምስ ህዝቢ ዝራኸብ? ናይ መን ህዝቢ ይቅድም? ነቶም ተጋሩ እዩ ሕጂ። ናይ መን ህዝቢ እዮም ኣኪቦም ዘለዉ? በየን ዝመፀ ህዝቢ? ህዝቢ ኤርትራ መንግስቲ ኣለዎ። ካብ መንግስቲ ወፃእ ክገይሽ ኣይፍቀዶ። ካብ መንግስቲ ወፃእ ኣኼባ ክገብር ኣይፍቀዶ። ካብ መንግስቲ ወፃእ ዝኾነ ክዛረብ ኣይፍቀዶ። ወኪል ህዝቢ ኤርትራ መንግስቲ ኤርትራ እዩ። ውክልና መንግስቲ ኤርትራ ዘይብሉ ከዓ ህዝቢ ክእከብን ወይ ከዓ ህዝቢ ክዛረብን እውን መሰል የብሉን። ስለዚ እዞም ኣብዚ ንዓና ሰላም ከሊኦምና ዘለዉ ህዝቢ ንህዝቢ ተባሂሎም ካሶም እዮም ምስኦም ዝራኸቡ ዘለዉ። እዞም ተወልጀ ንብሎም ወይ ከዓ ነዛ ሃገር ክትዓኑ ለይትን ቀትርን ዝፅዕሩ ዘለዉ ማለት እዩ። ዓርቢ ሓርነት፣ ዓርቢ ጸልማት፣ መስትያት ጸልማት፣ ወላ ኣሰና ዶ ወላ ሳጥናኤል ዝበሃሉ እዚኦም ናቶም መጋበሪ እዮም እዚኦም። እዚኦም ኩሉ ግዜ እዚ ህዝቢ ምስ ህዝቢ ዝበሃል ግን መጀመርያ ነቲ ናይ ቀትሪ ዝሓልም ኣብ ጉድጓድ ዘሎ ማሕበር ለማኖ ትግራይ ጭፍራ ማለት ወይ ጉሪላ ብሎ፣ ጉሪላ ናይ ህበይ። እዞም ጉሪላታት እዚኣቶም ሕብሮም ዝቀያይሩ ከም ነፋሒት እዮም። ሕብሮምን መልሓሶምን ሓደ እዩ። ከሰክፈኩም ይብሉ። እዞም ጉሪላ ናይ ትግራይ ወይ እዞም ጭፍራ ናይ ትግራይ ኩሉ ግዜ እንታይ ይስርሖም? እሳቶም ኩሉ ግዜ እንታይ ይብሉ? ንሓማሸናይ ሚሒልካ ጥሒልካ ንኣድግን ንደርሆ እኽሊ ሂብካ እዩ። እዚ ትግራዋይ ክውለድ ከሎ ክቕልቀል ከሎ ኣዳዋ ነዛ መሓላ እዚኣ እዩ ዝወስዳ። ቀዳመይቲ መሓሉ እያ ንትግራዋይ እዚኣ። ሚሒልካ ምጥላም ስኽፍ ኣይብሎን እዩ። መሓላ ንትግራዋይ ጽድቂ፣ ሓሶት ንትግራዋይ ጽድቂ፣ ጥልመት ንትግራዋይ ጽድቂ፣ ስርቂ ንትግራዋይ ጽድቂ። እንተዘይከውን ነይሩ፣ እዚ ኩሉ ንብረትና ከርተት ኢሎም ዘጥረይዎ ኣቦታትና ኣይምሰረቕዎን ኣይምዘረፍዎን። ስጋዕ ተሰነይ ባረንቱ እውን ኣይምኣተውን። ህዝቢ ኣብ ቀርኒ ኣፍሪቃ ናብቲ ሓንቲ ሃገር ከይዱ ናብቲ ሓንቲ ሃገር ክወርር ርኢና ኣይፈልጥን ኣብ ግዜ ኲናት፣ ብጀካ እዚ ኣሬመን ናይ ትግራይ ማለት እዩ። ስለዚ እዚ ኩሉ እዚ ሕጂ እንታይ እዩ? እዚ ሕልምታት ናይዚኦም እንታይ እዮም? ባድመ ናይ ኢትዮጵያ ኣይኮነትን፣ እንታይ ደኣ ናይ ትግራይ እያ። ሰሚዕኹም ኢኹም እቲ ዳዊት ዝበሃል ሰብ። ኣብ ኤርትራ ከ እንታይ ኮይዱ? ኣብ ኤርትራ ዘሎ ሰላም ኣብ ዓለም ሙሉእ የለን። እስቲ ንትግራዋይ ንመን ኣምን? ኣነ ንትግራዋይ ኣምን? ሽሕ ይኹን ሕያዋይ ኣይትእመን ትግራዋይ ምስል ኣቦታትና ዓቢ መፅሓፍ ኣንብብዎ ከይድኩም። ካብ ሓደ ገፅ ስጋዕ 150 ገፅ ኣሎ። ኣብኡ ርኸብዎ። ትግራዋይ እንታይ ይመስል? ኣብቲ ልቢ ትግራይ ዝበሃል ኣለኩም። ትግራዋይ ክትኣምኑ ወይ ትግራዋይ እዚ ክትብሉ ገለመለ እንድሕር ኣለኩም ግዜኻ ምብኻን ጥራይ። ስለዚ እዚኦም ካ ከሎም እዞም ህዝቢ ምስ ህዝቢ ዝብሉ ዘለዉ እዚ ካ እንታይ ግዜኻ ንምብኻን ንህዝቢ ኤርትራ ወይ ነዚ ሰላም ዘሎ ምጥምዛዝ ማለት እዩ። መጀመርያ እዚኦም እቲ ቀዳማይ ነገር ናቶም ድንቁርና መንግስታዊ ክልላዊ ትግራይ ይብሉ። መንግስቲ እንታይ ማለት እዩ? ኣነ ሓዝን እኮ እየ። ነፍሲ ወከፍ ኤርትራ ከም ዝሓዝን ከ እፈልጥ እየ። ሓደ ዞባ መንግስቲ ኢሉ ባዕሉ ክእውጅ ኣብ ዓለም ድየለ? እሕፍሮም ድዩ እዚኦም? ኣይሓንኩን እዮም እኮ። እቲ ድብልዎ ከፈልጡ ኣይፈልጡን እዮም። እቲ ዝዛረብዎ እምበር እንታይ ከም ድብሎም ሰብ ከ ኣይፈልጡን እዮም። እዚኦም እቶም ካልኣይ ደረጃ ዓሸሹ ንብሎም ማለት እዩ። ስለዚ እዚኦም ኩሎም ህዝቢ ኤርትራ ምስ ህዝቢ ትግራይ ኣኼባ ዝገብሮ የብሉ፣ ምስ ህዝቢ ትግራይ ዝራኸበሉ ኣብነት የብሉ። ህዝቢ ኤርትራ ምስኡ ዝረዳድኣሉ ምስ ህዝቢ ትግራይ የብሉ። በጀካ መንግስቲ ኤርትራ ምስ መንግስቲ ኢትዮጵያ። መንግስቲ ኢትዮጵያ ዝኣምን ትግራዋይ ኣብኡ ኣብቲ ሕብረት ኣሎ። ዘይኣምን ትግራዋይ ከዓ ተደልዩ ኣብኡ ኣብቲ መዓስከር ናይ ትግራይ ይንበር፣ ተደልዩ ኣብ ዕንክሊል ይንበር፣ ተደልዩ ኣብ ሓሶት ይንበር፣ ተደልዩ ኣብ ስርቂ ይንበር። ኣይኮነን ዶ ናይ 27 ዓመት ስርቂ፣ ስርቂ ማለት እዩ፣ ስርቂ ናይ ትግራይ ሪኦሞ ዘይፈልጡ ገንዘብ ትግራዋይ ኣብ ክንደይ ሰብ እየን ዘለዋ? ኣብ 20 ሰብ ኣይኮናን ናይ ደቂ ዓድዋ ዘለዋ ገንዘብ ሲ ንመንግስቱ ሃይለ ማርያም፣ ንሃይለ ስላሴ፣ ናይ ሙሉእ ኢትዮጵያ ናይ መዋእላት ሰሪቆም ገንዘብ እውን ኣይጠቐሙ። ሰሪቁ ዝሃብተመ ከዓ ዝሃብተመ እዩ ዝመስሎ። ዓሻ ትግራዋይ ጥራይ ግን ነዚ ድብል ኣይፈልጡን ደኣ ኮይኖም ወዮ ክርስትያን ቅዱስ ቦታ ኣለና እዮም ዝብሉ እምበር ሸይጣን ዝኾነ ቦታ ዘለዎ እምበር ቅዱስ ዘለዎ ቦታ ከም ገይሩ ኣይሓስብን እዩ። ገንዘብ ሰብ ኣይሰርቕ፣ ገንዘብ መንግስቲ ኣይሰርቕ። ምክንያቱ ሰሪቕካ ዘጥረኻያ ገዛ መሰረት ስለ ዘይብሉ ማለት እዩ። ሕጂ ኤሪትራ 27 ዓመት ዋላ ሓንቲ ደይብላ እዮም ዝብልኹም ኣለዋ እምበር። እዚ ኩሉ ኣብ ነፍሲ ወከፍ ኤሪትራዊ ዘሎ ፓላሶ ኣብ ልዕሊ ትግራዋይ ንኢትዮጵያዊ ኣሎ ድዩ? ምዕባለ ብምንታይ ዲኹም ትቆፅርዎ? ንዓኹም እየ ነቶም ሓሰውቲ። ምዕባለ ናይ ቀዛፊ ኣይረኣናን ዲና? ምዕባለ ናይ ሱርያ ኣይረኣናን ዲና ፓላሶ? ምዕባለ ናይ ዒራቅ ኣይረኣናን ዲና? ምዕባለ ናይ ኣፍጋኒስታን ኣይረኣናን ዲና? ኣብ ፓላሶ ዝኣምን ርእሶም እቶም ሓሰውትን እቶም ባዶ ርእሶምን እዩ። እዚ ናይ ትግራይ ፓላሶ ኣይተባሂለ ፓላሶ ተባሂሉ ገና ብደገ ተለመፀ፣ ብውሽጢ ዘይተለመፀ፣ ገና ባኞ ናቱ ዘይተወደአ፣ እዚስ ምዕባለ ናይ ትግራይ ኢሎም ዝሓስብዎ ሰባት ኣለዉ። ኣሊኹም ረኣዩ ኢለኩም። እዚ ገዛ እዚ ክዓኑ ከሎ ኣነ ንስኹምን ኣይንረኣዮ። ምኽንያቱ ኩሉ ገንዘብ ሓራም ስለ ዝኾነ መን እዩ ከዓ ድዕንዎ ከዓ ባዕላቶም ንባዕላቶም እምበር ንሕና ኢድ የብልናን ኣብኡ። ሕጂ ባቕረበሉልና ኣቶ ኢሳያስ ህዝቢ ትግራይ ገዲፉልኩም ኣሎ፣ ንሕና ኣቕረብናልኩም ኢልና። እንታይ ከበዲልናኩም ንሕና ንስኹም ይቕረ ትብሉልና? እንታይ ኢና በዲልናዮ ንህዝቢ ትግራይ ንሕና? እንታይ ኢና በዲልናዮ ነዚ ጭፍራ ጉሪላ ናይ ትግራይ ስርዓት ንሕና? እንታይ ኢና በዲልናዮ? ሕብሪ ዓይንኹም ኢልና ዝተሰጎጉና ንሕና፣ ንብረትና ዝተዘመትና ንሕና። ትማሊ እግሪ እግርና መፂኦም ባሮንቱ ተሰነይ ኦምሓጀር ዝዘመቱ ንብረትና ንሶም፣ ዝተዘመትና ኸዓ ንሕና። ናይ ምንታይ እዮም ይቕረ ክብሉ ንብሎ ኣለዎም እዚኣቶም ንዓና ይቕረ ክብሉልና? እንታይ ጌርናዮ? ኣይነይቲ ኤርትራዊት ኣደ ከይዳ እያ ዕትሮ መንከሽከሽ ደምፀት ከይዳ ካብ ትግራይ? ስለዚ ኩሉ ግዜ እዞም ሓሰውቲ ወይ ከዓ ዓያሹ ንብሎም ኩሉ ግዜ እንታይ እዮም ድብልዎ እምበር ዝበሃሎም ስለ ዘይፈልጡ፣ ንሕና ከዓ እንታይ ከም ንብሎም ክነረድኦም። ኩሎም ብፍላይ እቶም ኣክቲቪስት ናይ ትግራይ፣ እዚ ናይ መኻናት ሓንጎል ዩኒቨርሲቲ ዝብልዎ፣ መኻናት ሓንጎል ዘኽታማት ዝኾኑ ዝእከብሉ ማለት እዩ። ኩሉ እቲ ዝዛረብዎ መንግስቱ ሃይለማርያም ኣብ መወዳእታ እንታይ ኢሉ? ንልቢ ክኾነና ከለና ደም መሊኡ ጥርሙስ ንኤርትራውያን ዝረኸበ መሲሎም ኣብቲ ቅድሚኦም ክዕዎ ደም ናይ ብዕራይ ኮይ። ሕጂ እንታይ እዩ ንዕኡ ሓይሊ፣ ንዕኡ እንታይ እዩ ገና ኣለኹ እዩ ዝብል ዘሎ። ግን ናይ መጨረሻ ናይ መወዳእታ እዩ። ነጥፍኣዮም ዶ ዋላ የጥፍኡና እዩ? ነጥፍኣካ እምበር ከም ዘይተጥፍኣና ካብ ግብሪ ርኢናስ ኣብ ዚምባብዌ ከምዛ ናይ ከልቢ ኣብ ጋበኛ ዓብሎ፣ ኣብ ጋቢነት ተዓብሎ። ወያነ ዝትገብሮ ዘላ ኣኼባ ንግሆን ምሸትን ከዓ ዝተጨነቐ ሓንጎል ዘይዛረቦን ዘይገብሮን ነገር የለን። ሻዕውያ እንታይ እዩ ክገብረና? ሻዕውያ ዳ ንዓኹም እንታይ ክገብረኩም? ካብ ደደቢት እትኩም ደደቢት ይመልሰኩም። እንታይ ክገብረኩም ዳ ንዓኹም ቀደም ዝመትኩም? ሻዕውያ እንታይ እዩ ክገብረና? ንሕና እኮ ከምዚ እኒኤና፣ እዚኦም እኮ እዱግ እዮም፣ ማሪኽናዮም ነርና። ኣየናይ ትግራዋይ ዝማረኸ ኣምሓራይ ነይሩ? እዝገረ ሪኢኹም ትግራዋይ ዝማረኸ ኣምሓራይ ኣሎ? ኣየናይ ትግራዋይ ዝማረኸ? ኣበየናይ ኩናት እዩ ትግራዋይ ማሪኹ? ሕጂ ኩሉ ግዜ ግን እዚ ድሓን ንግደፎ፣ እቲ ጥልመት ክሕደት ባዕላቶም ስለ ዝኾኑ ነንሕድሕዲኦም እውን ተጠላሊሞም ተጠላሊሞም ተወዲኦም እዮም። እቲ ሓደ ነቲ ሓደ ሓምዮ፣ እቲ ሓደ ነቲ ሓደ ሓምዮ። ስለዚ እቶም ኩሉ ግዜ ዓሸሹ ንብሎም እሶም ዝብልዎ እምበር ንሕና ንብሎም ስለ ዘይፈልጡ፣ ግን ንሕና ኸ እንታይ ኢና ንብሎም ነዚኦም? ብፍላይ እቲ ወያነ ድህልኾ ዘሎ ኣብ ናይ መጨረሻ ዝዛረብዎ ወላ ሓንቲ በጀካ እቲ ዝዛረብዎ እንታይ ከም ዝብሉ ዘለዉ እንታይ ከም ዝጠቅም ዘሎ ኣይፈልጥን እዮም። ምእካብ ፍታሕ ኣይኮነን። ተኣኪብካ እንታይ ኣምጻኻ እዩ? ወያነ ተኣኪባ ኻ ተምጽኦ ፍታሕ የለን ሕጂ። ኦኬ፣ ወያነ ተኣኪባ ኣምጺኣ መንግስቲ ትተኽሎ የለን ሕጂ። ወያነ ወላ ሕጂ እውን ነቶም ዘይርድኦም ተጋሩ ሓደ ክልተ ለባማት እንተለኹም፣ ምናልባት ኣይፍለጥን እምበር ኮ ክንደናይ እንተለኹም፣ ወያነ፣ ወዛ ወያነ እዛ ጉሪላ ናይ ማሕበር ሎማኖ ትግራይ መንግስቲ የብላ ኣብ ትግራይ፣ ምምሕዳር የብላ ኣብ ትግራይ፣ ተፍርዮ ነገር የብላ ኣብ ትግራይ፣ ትሰርሖ ነገር የብላ ኣብ ትግራይ፣ ትውድቦ መንግስቲ የብላ ኣብ ትግራይ፣ ትመርሖ መንግስቲ የብላ ኣብ ትግራይ። ድሕሪ ከምቲ ናይ ሃይለ ስላሴን ደርግን ጌርኩም ውሰዱ። መንግስቱ ሃይለ ማርያም ኣመሓዲሩ ድዩ ድሕሪ 91? ሃይለ ስላሴ ጉድጓድ ምስ ኣተወ ኣመሓዲሩ ድዩ? ስለዚ ስዕረት ሓደ መንግስቲ ነይሩ ኣብ ኢትዮጵያ፣ ሓደ መንግስቲ ከዓ ብውሕሉል ዕልዋ መንግስቲ ተኻይዱ። ትፈልጥዎ እቶም ተጋሩ ማለት እዩ፣ ዕልዋ መንግስቲ። ምኽንያቱ ውሕሉል ዝኾነ መንግስቲ ሒዝዎ እዩ። መን እዩ ብዘየገድስ፣ ውሕሉል ዝኾነ መንግስቲ ደም ደይብሉ፣ ህዝቢ ደይሓልቀሉ፣ መሳኺን ደይጉድእሉ፣ እቲ ሃንፀ ፖላሶታት ናይቲ ምስኪን ህዝቢ ደይፈርሰሉ ውሕሉል መንግስቲ ከዓ ነቲ ለማናይን ነቲ ካሕዳምን ነቲ ጠላምን ነቲ ኣልሻብ ዝነበረ ኣብ ቀርኒ ኣፍሪቃ ግብረ ሽበራ ንዕኡ ከዓ ሰላሕ ኣቢልና ኣብታ ኣዲስ ኣበባ ኣቲና ነርና፣ ሰላሕ ኣቢልና ዝመለስናዮ ዋናታቱ ኣለና መስለኒ እንተዘይተጋግየ። ስለዚ እሱ ስለ ዝኾነ እቶም ተጋሩ እቲ ኩሉ እቲ ትዛረብዎ ኣክቲቭነት ናትኩም ዶ ኣክቲቭ ዶ፣ እቲ ሓደ ረድዮ ወያነ፣ እቲ ሓደ ኣግኣዝያን ዶ፣ እቲ ሓደ ገለ ዶ፣ እዚ ንዓኹም መዳኸሚ። ኣብ መጨረሻ ከዓ ሰብ ብዙሕ ተተዛረበስ እቲ ጭንቀቱ ስለ ዝወፃሉሲ ዝማዕበለ መስሎ ወይ ዝሰርሕ ዘሎ መስሎ ስለ ዝኾነ እምበር፣ እስኻትኩምን ትብልዎ እምበር ትበሃልዎ ስለ ዘይትፈልጡ ናይ ምዉታን ምዉታን ናይ ረሲኣን ረሲኣን ኢልናኩም ኣለና። ንዓኹም ከዓ ነቶም ካልኣይ ክፋል እዞም ናይ ዓሸሹ ናይ ማሕበር ለማኖ ትግራይ ዝገብርዎ ዘለዉ ማለት እዩ። ጣልቃ ኣብ ኢድ ኣምሓራ፣ ኣብ መንጎ ኣምሓራን ህዝቢ ኤርትራን ትዘርእዎ ዘለኹም ናይ ምዉት ፖለቲካ ግደፍዎ። ህዝቢ ኣምሓራ ሎሚ እንድሕር ዘይተማሂሩ ኣብ ኣረኽባ፣ ሎሚ እንድሕር ኣብ ኲናት ክኣቱ እየ ተኢሉ ይምጻእ፣ በዚሕዎ እንድሕር ኮይኑ እቲ ህዝቢ። ንሕና ግን ሎሚ ብህዝቢ ኣይንዋጋእ፣ ብኻልእ ኣይንዋጋእ። እዚ በጺሕናዮ ዘለና ዘመን እውን ካልእ ስለ ዝኾነ፣ ዝኾነ ኣምሓራይ ኣብ ዓዱ ነኽብሮ፣ ኣብ ዓድና ከዓ እንተኽበረና ጽቡቕ እዩ። ኣብ ዓዲ ከሎ ነፍቅሮ፣ ዝኾነ ኢትዮጵያዊ ማለት እዩ። ኣብ ዓዲ ከሎ ነፍቅሮ፣ ኣብ ዓድና ከለና ከዓ የፍቅሩና። ብሕጊ ዓዶም ንኣቱ፣ ብሕጊ ከዓ ዓዶም ዓዲ ንኣተው። ናይ ስራሕ ምዕባለ ደልዮም ዌልካም፣ ናይ ንግዲ ምዕባለ ደልዮም ዌልካም። ናይ ጽልእን ቅርሕንትን ዝኸውን ግን ንሕና ሓዳጋት እምበር ረሳዕቲ ኣይኮንናን። ስለዚ በቦታትኩም ዝተበደልናዮ፣ በቦታትኩም ዝተቐተልናዮ ንሕና ገዲፍናልኩም ሱባኤ ከይኣተኹምሲ ሕጂ ዳግማይ ከኣ ካልእ ባንዴራ ዶ ካልእ ገለመለ ፌክ እንዳገበርኩም ከኣ ብፍላይ እቶም ኣረሜን ማሕበር ለማኖ ትግራይ ኣእዳውኩም እንተዘየዋጣወጥኩም ኣብ ካልእ ምዕባለ እንተድሃብኩም ዝሓሸ መስለኒ። ስለዚ እቶም እታ ጓላን እታ ሓዚላን እታ ተሓዚላን ዝበሃል ምስላ ኣቦታትና ኣሎ። እቶም ወያነን እቶም ድምወሉ ብወያነን እንታይ ንብሎም ንሕና? ዓሻሲ ዝብሎ እምበር ዝበሃሎ ኣይፈልጥን እዩ። ስለዚ ንመን ኢና ከምኡ ኢልናዮም? ነቶም ጓላን ጓልጓላን ማለት ወይ ተሓዚላን ተሓዚላን ንብሎም ዘለና ኩሉ ግዜ እቶም ወያነ ድምወልዎም ብሽም ኤርትራውያን ዝሽቅጡ ማለት እዩ። ስለዚ ድሕሪ ፀወታ ምውዳእ ካልእ ፀወታ የለን። ስለዚ ቀዳማይ ዋንጫ ዓለም፣ ካልኣይ ዋንጫ ዓለም፣ ሳልሳይ ዋንጫ ዓለም ኢሉ ድፍቀድ ዋላ ኣብቲ ፀወታ ኖርማል እውን እውን እዩ። ስለዚ ኣብ ፖለቲካ ናይ ወያነ ኣብ መሪሕነት ናይ ኢትዮጵያ ከዓ ተቐይሩ እዩ መንግስቲ ኢትዮጵያ። መንግስቲ ትግራይ የለን፣ መንግስቲ ትግራይ ዝበሃል እውን የለን። ስለዚ ክልላዊ መንግስቲ ትግራይ ኢልኩም እውን ኣይትዛረቡ። ክልላዊ መንግስቲ ኣምሓራ ኢልኩም ኣይትዛረቡ። ክልላዊ መንግስቲ ኦሮሞ ኢልኩም ኣይትዛረቡ። መን ዳይ ደማእክለኩም? ኩሉ ግዜ እሱ ምምሕዳራት እዩ። ዞባ ክልል ትግራይ፣ ዞባ ኣምሓራ፣ ክልል ኣምሓራ ማለት እዩ፣ ዞባ ኦሮሞ። ስለዚ ናትኩም ቀዳማይ ሚኒስተር ከዓ ዶክተር ኣብይ ኣሕመድ እዩ። ንሕናን ኣብይ ኣሕመድን ከዓ ኣብ ብልፅግቲ ምዕብልቲ ኢትዮጵያን ኤርትራን ንምስራሕ ብዓቢ ሽርክነት ንሰርሕ ኣለና። ብብርሃን ዘለዎ ተስፋ እውን ንጓዓዝ ኣለና። ስለዚ ኣብዚ ብርሃን እዚ ጸልማት ዝኾነ ሰብ እንታይ እዩ? ዝብኢ እዩ። ዝብኢ ኣብ ብርሃን ጽልምቶ እዩ። ምኽንያቱ ኣብ በዓቲ ክውዕል ኣለዎ እቲ ቀትሪ መዓልቲ። ኩላኹም እቶም ናይ ቀትሪ ኣዛብእ ከዓ ስለ ዝጽልምተኩም ኣብ ሰላምና፣ ኣብ ፍቕርና፣ ኣብ ሓድነትና ንምዝራግ ኮለል ትብልዎ ዓሸሹ። ንስኹም ትብልዎ እምበር ንሕና ንብለኩም እውን ስለ ዘይትፈልጡ፣ ንስኹም ትገብርዎ እምበር ንሕና እንታይ ከም ንገብረኩም ስለ ዘይትፈልጡ፣ ንዓኹም ከዓ game is over ኢልናኩም ኣለና። እሞ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዛዝሞ ኢና። ክዛዝሞ እየ፣ ክዛዝሞ ትብል ተረኸበት ኤርትራዊት ኣደ፣ ባዕለይ ክዛዝሞ እየ። ስለዚ በዚ ጌርና ክንዛዝሞ ኢና። ስለዚ ናይ ሎሚ ምሸት ፕሮግራምና ዝነበረ ናይ 1 ሰዓት ፕሮግራምና በዚ ክንዓጹ ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ልዑል ምስጋናን ክብርን ከዓ ንዓኹም፣ ብፍላይ ንህዝብና ንህዝቢ ኤርትራ ይኹን። ኩሉ ግዜ እንታይ ኢና ንብል? ክብርን ሞገስን ክንብል ከለና፣ ክብርን ሞገስን ንሰማዕታትና። ከምዚኦም ኣኽላባት ኣይኮኑን ንሰማዕታትና ዝፈልጥዎም። ከምዚኦም ዝኸሓድዎም ኣኽላባት ኣይኮኑን ንሰማዕታትና ዝፈልጥዎም። ሰማዕታትና ኣይኮኑን ኣብዚ ኮይኖም ንሳቶም እሱር ክፍታሕ ኣለዎ፣ ስዉእ ከዓ ከምዚ ሞያ ክረክብ ኣለዎ፣ ኣደ ስዉእ ከምዚ ክትረክቦም ይኮነን። ብተግባር ነደ ስዉእ ንምእላይ ንዳሎ፣ ኩሉ ግዜ ንበገስ፣ ንስንኩላን ክንኣሊ ንበገስ። ነፍሲ ወከፍ ኣብዚ ኣካልና ሕልናና ኣብ ኤርትራ ክኸውን፣ ከምዞም ሓሰውትን መጣቃዕትን ከምዞም ኣብዚ ዘለዉ ሓሰውቲ ከይንኸውን፣ ለይትን ቀትርን ከዓ የማናይ ኢድና መንግስትናን ህዝብናን ሃገርናን ንበል። ስለዚ ናይ ሎሚ ምሸት ፕሮግራምና በዚ ክንዓጹ ኢና። ክብርን ሞገስን ንስለቶም ጀጋኑ ሰማዕታትና ይኹን። ስንኩላትና እውን ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ። ስለዚ ሙዚቃ ሎሚ ከጋብዘኩም እየ። ሙዚቃ ግን ንስኹም ኣይትፈልጥዋን ኢኹም፣ ከመይ መሰለት ሙዚቃ ማለት እዩ። ሕራይ ሕጂ ኣበይ እሞ ይፈልጥዎ ኮይኖም እምበር፣ ኣበይ እሞ ፈልጥዎ ኮይኖም እምበር። ሕራይ፣ ሕራይ ጽንሑ እሞ። ኦኬ፣ እንደ ኣለኹም ትግርኛ ትኽእሉ። ሕራይ እሞ ደሓን ብዝኾነ ትግርኛ ክገብረልኩም፣ ትግረ እንዲ ክገብረልኩም ሓሲበ፣ ትግርኛ ክገብረልኩም እየ። ንሕና መን ኢና? ጠፊእኩም ዶ ኮይኑ? ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት ዘይበተኽ ዘይንሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ኣስምረኹም ስዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ኣስምረኹም ስዒራ። ናይ ጥፍኣት ነጋሪት እናወቕዑ፣ ዝዘመኑ ትማል እናሰርሑ። ወዲ ዕብሽቲ ግደፍ፣ ባዕ፣ ግደፍ ኣይትደውል። ሎሚ ደሚም ብዖ ዓመፅኡ ዓጋም ዘይበለሞ፣ ንሰናይኩም ጽቡቕ ዘየሕለሞ፣ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቐያሕቲ ዝተረኽበት ክብሪ፣ ዕረት ዓሞም ፍረዘ ሰምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ፣ ዕረት ዓሞም ፍረዘ ሰምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ፣ ውሑዳት ብቁጽሪ ንሓድነትኩም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ዘመን። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ዘመን። ንማእከል ትሽያፉ ንጽንዓትን ዕጥቅን፣ ስምርኹም ዘይነጻጸል ከም ገነት ጽድቅን፣ መቓልሕ ስምረትኩም ዜማ እምነት ሓቅን፣ ድምጽኹም ዝብርትዕ ካብ ነጎዳ በርቅን፣ ሳላ ተፈጠርኩም ኣብ ቅድስቲ ምድሪ፣ ዛሪ ከሊልኩምና ብገጀራ ስምሪ። ዓጀብ ደቂ ፍቕሪ፣ እዝኒ ከይጸለኹም ናብ ልሳን ጎደቦ፣ ስምረት ወይ በቲልኩም ገዛሪም ዓደቦ፣ እስስ መን ይረኽቡ? ዓደየ ዓደየ ማይሳ ወለላ ስዩም ውዒልኩምሲ ብርትዓቱላ ጅጋኑ ወሊዳ ሰይቲ ዘይተዓዲላ። ዓደየ ዓደየ ማይሳ ወለላ ስዩም ውዒልኩምሲ ብርትዓቱላ ጅጋኑ ወሊዳ ሰይቲ ዘይተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ድምፅኩም ትግበሪ። ሰዓረ፣ ሰዓረ፣ ሰዓረ። ስምርኩም ትግበሪ። ንማእከል ትስያፉ ንጽንዓትን ዕጥቅን፣ ስምርኹም ዘይነጻጸል ከም ገነት ጽድቅን፣ መቓልሕ ስምረትኩም ዜማ እምነት ሓቅን፣ ድምጽኹም ዝብርትዕ ካብ ነጎዳ በርቅን፣ ወስታ ትገንሑ ኢሉ ዝወርወረ፣ ኣባይኩም ይደፈን ወይተት ደቂ ኤረ። ስምርኹም ሰዓረ። ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገገራ ስምሪ ዓጀብ ደቂ ፍቕሪ። ዓደየ ዓደየ ሪማሳ ወለላ ይምዕልኩምሲ ድር ተሓቱላ ጅጋኑ ወሊላ ሰጊደ ተዓዲላ። ዓደየ ዓደየ ሪማሳ ወለላ ይምዕልኩምሲ ድር ተሓቱላ ጅጋኑ ወሊላ ሰጊደ ተዓዲላ።